ሰላም ዝኸበርኩምን ዝኸበርክንን ተኸታተልቲ ለሰ ስፖርት፣ ከመይ ቀኒኹም? ምድላዋትና ኣጻፊፍና ንዓኹም ይበቂዑ ዝበልናዮ ትሕዝቶታት ሒዝናልኩም ኣብ ሰዓትና ተረኺብና ኣሎና። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓልየ። መደብና ከም ወትሩ ብጣዕመ ዜማ እዩ ክፍልም። ሃገራዊ ፌደሬሽን ኩዕሶ እግሪ ኤርትራ ምስ ሚኒስትሪ ትምህርቲ ብምውሃድ ምስ ማሕበር ኩዕሶ እግሪ ዓለም ፊፋ ብምትሕብባር ሃገራዊ መደብ ኩዕሶ እግሪ ኣብያተ ትምህርቲ ብ22 ሚያዝያ ኣብ ከተማ ኣስመራ ኣበጊሱ። ኣብቲ ብልኡኻት ማሕበር ኩዕሶ እግሪ ዓለም ፊፋ ኢንስትራክተራት ኣልቤርቶ ጃክሚኖን ኣንቶኒዮ ቦኒኖን ንክልተ መዓልታት ዝተዋህበ ስልጠና፣ ካብ ሽዱሽቲኤን ዞባታት ኤርትራ ዝተዋጽኡ ሸሞንተ ደቂ ኣንስትዮ ዝርከብዎም ልዕሊ 40 መምሃራን ኣካላዊ ትምህርቲ ኣብያተ ትምህርትን ዞባዊ ቴክኒካል ዳይሬክተራትን ተኻፈልቲ ናይቲ ስልጠና ኮይኖም። እቶም ሰልጠንቲ ኣብ ክፍሊ ንዝወሰድዎ ክልሰ ሓሳባዊ ስልጠና ኣብ ግዳም እውን ብግብሪ ኣብ ባይታ ከም ዝሰርሕሉ ህዝባዊ ርክባት ናይቲ ፌደሬሽን የረድእ። ኣብያተ ትምህርቲ መገብቲ ስፖርታውያን ብምዃነን፣ እዚ ኣብ ኩዕሶ እግሪ ተጀሚሩ ዘሎ ስራሕ ኣብ ካልኦት ዓውድታት ስፖርት እውን ክስርሓሉ፣ ዝተረፋ ፌደሬሽናት ክሰርሓሉ ነዘኻኽር። ኩዕሶ እግሪ ኣብያተ ትምህርቲ ኣብ 2018 ብሓሳብ ፕሬዚደንት ማሕበር ኩዕሶ እግሪ ዓለም ፊፋ ጂያኒ ኢንፋንቲኖ ዝተበገሱ ኮይኑ፣ ዕላምኡ ዝኾነ ህጻን ምስ ኩዕሶ እግሪ ዘለዎ ምትእስሳር ንምሕያልን ኩዕሶ እግሪ ንምጽዋትን ገለ ናይ ህይወት ክእለት ንምምሃርን ብዝብል ሓሳብ እዩ ነቒሉ። ኣብቲ ብረቡዕ 24 ሚያዝያ ጎኒ ጎኒ ወግዓዊ ምጅማር ሃገራዊ መደብ ኩዕሶ እግሪ ኣብያተ ትምህርቲ ኣብ ስታድዩም ኣስመራ ዝተዛዘመ እቲ ናይ ስልጠና መደብ፣ ነቲ ስልጠና ክወስዱ ዝጸንሑ መምሃራን ኣካላዊ ትምህርቲ ኣብያተ ትምህርትን ዞባውያን ቴክኒካል ዳይሬክተራትን ዝተዳለወሎም ምስክር ወረቐት ካብ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ተዓዲሎም። ሰልጠንቲ ንዝቐሰምዎ ስልጠና ናብ ቦታ ስራሕ ኣብ ዝምለስሉ እዋን ናብ ተምሃሮኦምን መምሃራንን ብዝግባእ ከመሓላልፉ ድማ መዘኻኸሪ ቀሪቡ። ኣብ መወዳእታ ምስ ኣካየድቲ፣ ወደብትን ሰልጠንትን ናይዚ ናይ ክልተ መዓልታት ስልጠና ዘካየድናዮ ሓጺር ዕላል ቀጺሉ ክስዕብ እዩ። ሰናይ ምክትታል። ሕራይ፣ እዚ ናይ ሎሚ መዛዘሚ ኮይኑ ዘሎ መደባት ንሰለስተ መዓልቲ ዝቐጸለ መደብ ኩዕሶ እግሪ ኣብ ኣብያተ ትምህርቲ ኮይኑ፣ ዕላምኡ ኸኣ ንመደባት ኩዕሶ እግሪ ኣብያተ ትምህርቲ ብዝተወደበ ኣገባብ ንተምሃሮ ናይ ምጽዋት ዕድል ምሃብን ኣብ ህይወቶም ከኣ ንዝተፈላለዩ ክብርታት ከመይ ገይሮም ይመሃሩን ብሓባር ትምህርትን ኩዕሶን ከመይ ገይሩ ተጣሚሩ ይኸይድ ንዝብል ኣምር ተኸቲሉ ንሰለስተ መዓልቲ ክካየድ ዝጸንሐ ናይ ክልተ መዓልቲ ወርክሾፕን ናይ ሎማዓንቲ ከኣ ናይ ግብራዊ ንጥፈታት ወይ ድማ ፌስቲቫል ኢና ኣካይድና። እዚ መደብ እዚ መጀመርያ ክውደብ ከሎ ዕላምኡን ሓሳቡን ከምቲ ሓደ ካብቲ ናይ ምዕባለ መደባት ዝኾነ ግራስሩት ምስኡ ትምህርታዊ ክፋል ኣተኣታቲኻ እንደገና ከዓ ካብ ቦታ ናይ ኮሚኒቲ ናብ ኣብያተ ትምህርቲ ወሲድካ ክልቲኡ ንጥፈታት ኩዕሶ እግርን ወይ ድማ ትምህርታዊ ክፋልን ኣብ ቤት ትምህርትን ኣብ ናይ ኮሚኒቲ መደባትን ከመይ ጌርካ ተተሓሕዞ እዩ። እወ፣ እዞም ልኡኻት ናይ ፊፋ መፂኦም ዘለዉ ነቲ ፕሮጀክት ኣብ ግብሪ ንምጅማሩ ወይ ድማ ናይ መጀመሪ ስርዓት ንምፍጻም እዮም። ካብ ሕጂ ንንዮ ኩዕሶ እግሪ ናይ ኤርትራ ኣብ ኣብያተ ትምህርቲ ብዝሰፍሐን ብዝተወደበ ኣገባቡን ከመይ ገይሩ ይኸይድ መደባት ኣተሓሒዞም ከይደ ኣለዉ። ኣብ መስርሕ እውን ናይ ምክትታል መደባት ከካይድ እዮም። ነዚ ናይ ምግምጋም ንጥፈታት እውን ኣብ ተወሰነ ዓመታት ክህልዎ እዩ። ስለዚ ካብዚ ጀሚሮሞ ዘለዉ መዓልቲ ክግበር ከም ዝከኣልን ተገይሩ ከም ዘሎን ተጀሚሩ ከም ዘሎን ኣረጋጊጾም ኣለዉ። ኣብ ቀጻሊ ከዓ ምክትታልን ምግምጋምን ክህልዎም እዩ ማለት እዩ። እወ፣ እዚ መደብ እዚ ሰልጠንቲ ካብ ኩሉ ዞባታት ዝተዋፅኡ ልዕሊ 54 መምሃራን ናይ ስፖርትን ናይ ዞባታት ናይ ኣብያተ ትምህርቲ ናይ ስፖርት ሓለፍትን ከምኡውን ቴክኒካል ዳይሬክተራት ናይ ፌደሬሽን ኩዕሶ እግርን ተሳቲፎም ኣለዉ። እዞም ሰልጠንቲ ነቲ ኩዕሶ እግሪ ከም ኩዕሶ እግሪ ከም ፀወታ ጥራይ ዝፈልጥዎ ኣብ ህይወት ናይ ህፃን ኣብ ትምህርቱን ምዕባሊኡን ኣእምራውን ኣካላዊ ምዕባሊኡን ሓጋዚ ከም ምዃኑ ክብርታት እናተማሃረ ክዓቢ ከሎ ከዓ ብጀካ ኣብ ኩዕሶ እግሪ ኣብ ሕብረተሰቡ ኣዝዩ ምቕሉልን ቅቡልን ዝኾነ ህፃን ከም ዝዓብን ሪኦም ኣለዉ። ነዚ ከዓ ብግብሪ ክሰርሕሉ ምዃኖም ቃል ኣትዮም ኣለዉ። ነዚ መደብ ናይ ክልተ መዓልቲ ትምህርቲ ብፅዑቅ እኳ ተባሂቡ እንተኾነ ግን እቶም ሰልጠንቲ ንጡፋትን ምቕሉላትን ስለ ዝነበሩ ብዘይ ደኺምና ከይበሉ ብኣዝዩ ተወፋይነት ዘለዎ ኣገባብ እዮም ተቐቢሎሞ። እዚ እዮም ናይ ሰልጠንቲ ክፋል ክኸውን ከሎ ሃገራዊ ፌደሬሽን ሚኒስትሪ ትምህርትን ከዓ ነዚ መደብ እዚ ክቕበል ከሎ ንዘሎ ንጥፈታት ኩዕሶ እግርን ዘሎ ንጥፈታት ናይ ኣብያተ ትምህርትን ኣወሃሂዱ ኢንቴግሬትድ ኣፕሮች ብዝኾነ ኣገባብ ናይ ግራስሩት ኣብ ኮሚኒቲ ዝወሃብ ዘሎ ኣብ ቀዳመ ሰንበት ኩዕሶ እግሪ ኣብያተ ትምህርቲ ዝግበር ዘሎ ኣብ ሰኑየ ሰሉስ ኣብ ትምህርቲ ተወሃሂዱን ብግቡእ ኣገባብን ስታንዳርድ ብዝሓዘ ኣገባብ ነቲ ቆልዓ እንድሕር ተዋሂብዎ ካብቲ ቆልዓ ፅቡቅ ውፅኢት ወይ ድማ ፅቡቅ ክእለት ክወፅእ ከም ዝኽእልን ተፃዋታይ ክፈሪ ከም ዝኽእልን ሚኒስትሪ ትምህርትን ፌደሬሽንን ተራዳድዩ ተወሃሂዱ ክሰርሕ ምዃኑ ኣብዚ መዓልቲ እዚ ቃል ኣትዩ ኣሎ። ልክዕ ኣላ እዚ ስልጠና ክበሃል ከሎ እዚ መእተዊ ስልጠና እዩ። እዚ ኸዓ ነቲ ፕሮግራም ከመይ ጌርካ ተካይዶ እምበር ኣብ ቀጻሊ ከመይ ጌርካ ነቶም ህፃናት ተማዕብሎምን ተሐይሎምን ካልእ ስልጠናታት እንዳተወደበ ክኸይድ እዩ። እዚ ናይ ሎም መዓልቲ ናይ ክልተ መዓልቲ ዘሎ ስልጠና ኣብ ናይ ካፍ ናይ ዲ ላይሰንስ እውን እቲ ስልጠና ተኣታትዩ ብዝሰፍሐ ኣብ ናይ ኣሰልጠንትን ናይ ካፍ ናይ ስልጠና መደባትን ኣብ ሊቸንሳ ዲ ክኣቱ ስለ ዝኾነ ሽዑ ብሰፊሑ ክግበር እዩ። እዚ ኸዓ ናይ መጀመርያ ናይ ከመይ ጌርካ ነዚ ፕሮግራም ትገብሮ ናይ ክልተ መዓልቲ ትምህርቲ ተዋሂቦም ኣለዉ። እቲ ልምምድን ኣሰለጣጥናን ከመይ ጌርካ ትገብሮ ኸዓ ቀጻሊ ዝኾነ ስልጠናን ሰሚናራትን ክካየድ። ኣብዚ ናይ መጀመሪ መደብ ፊፋ ናይ 2800 ኩዕሳሱ ስልጠና ሂብና ኣሎ። እዚ ኸዓ ነተን ተመሪፀን ዘለዋ ናይ ፕሮጀክት ሳይታት ወይ ድማ ኣብያተ ትምህርትታት ጊዜኡ ፌዝ ባይ ፌዝ ክዕደል እዩ። ንመጀመሪ እዞም ሰልጠንቲ ሓሓሙሽተ ኩዕሳሱ ንሓደ ሰልጣናይ ክወሃብ እዩ። ኣብ ኣብያተ ትምህርቲ ንጥፈታት ከካይደሉ እዩ። 15 ኣዋልድ፣ 15 ኣወዳት ከዓ መሪፁ ብጀካ እቲ ንክላስ ዝምህሮ ኣገባብ ካብቲ ክላስ ዝመሃሮም ከዓኒ ታለንት መሪፁ 15 ቆልዑትን 15 ኣወዳትን ኣዋልድን ኣኪቡ ናቱ ፕሮግራማት ናይ ኩዕሶ እግሪ ከካይድ እዩ ማለት። ስለዚ ሓሙሽተ ኩዕሳሱ ሕጂ ተዋሂቡ ኣሎ። ኣብ መስከረም ኣብ ዝጅምረሉ ከዓ እተን 2800 ንኹለን ኣብያተ ትምህርትን ዞባታትን ክዕደል እዩ። ብቐጻሊ ከዓ ፊፋ ምስ መደባት እንዳተኸታተለ እናገምገመ ዘሎ ሕፅረታት ኣለልዩ ሓገዛት ክገብር እዩ ተላቢና ዘሎ። እዚ ብዙሕ ተምሳጥን ገምጋማትን ወይ ድማ ርእይቶታትን ክህልዎም ይኽእል። ብሓፂሩ ግን እቶም ህፃናትን ኩዕሶ እግርን ኣብ ኤርትራ ከም ዘሎ ርእዩ ኣሎ። ግን ዝተወደበ ኣገባብ ኣሰራርሓን ብተፀንዐ ኣሰራርሓን ስታንዳርዱ ብዝሓለወ ኣገባብን እዞም ቆልዑት ናይ ምፅዋትን ናይ ምልምማድን ዕድል ተረኺቦም ዝዓቢ ውፅኢት ክርከቡ ከም ዝኽእሉ ገምጊሞም ኣለዉ። 54 ሰልጠንቲ ኣብዚ መደብ እዚ ተሳቲፎም ኣለዉ። ከም ገምጋምና ልዕሊ 80% ናይዞም ተሳተፍቲ ነቲ ፕሮግራማት ናብ ግብራዊ ስራሓትን ናብቲ ኣብያተ ትምህርትን ናብቲ ህፃንን ከሰጋግርዎ ከም ዝኽእሉ ኣሚንና ኣለና። ምኽንያቱ ኣብቲ ዝገበርና ናይ ክልተ መዓልቲ ትምህርቲ ንርእሱ ዝኸኣለ መሰረታዊ ፈተና እውን ኣካይድና ስለ ዘለና ካብቲ ናይ ፈተና ውፅኢት ልዕሊ 80% ዕዉታት ኮይኖም ስለ ዝረኸብናዮም ናይ ምትሕልላፍ መስርሕ ብዙሕ ከም ዘይፅግም ኢና ገምጊምና ዘለና። እዚ ክኸይድ ዝቐነየ ንሳልስቲ ንጥፈታት ካብ መጀመርያ ኣትሒዙ ሓደ ስቲሪንግ ኮሚቴ ዝቖመ ኮይኑ፣ ነዚ መደብ እዚ ንምግባር ከኣ ኣብ ሩዋንዳ ሓደ ወርክሾፕ ተኻይዱ። ኣብቲ ወርክሾፕ ከኣ ሰለስተ ኣካላት ዝተዓመመ ኣኼባ እዩ ተኻይዱ። ካብ ባህልን ኮሚሽን ስፖርትን፣ ካብ ሚኒስትሪ ትምህርቲ፣ ካብ ሃገራዊ ፌደሬሽን ኮይኑ ኣብቲ ዕማም ተሳቲፉ መጺኡ። ነቲ ሒዝዎ ዝመጸ ከኣ ኣብ ባይታ ንምስራሕ ተባሂሉ ክሰርሓሉ ጸኒሑ ማለት እዩ። እዚ ሳልስቲ እዚ ክካየድ ዝነበረ ንጥፈታት ብጣዕሚ ጽቡቕ እዩ። እቲ ዓይነት ስልጠና ኣብ ሳይንቲፊካሊ ዝተመርኮሰ እዩ። መብዛሕትኡ ከኣ ኣብ ፕራክቲካል ኣስፔክት ዝተመርኮሰ እዩ። ስለዚ ክትሪኦ ከለኻ ኣዝዩ ኣገዳስን ሃናጽን ከም ዝነበረ ካብቲ ስልጠና ተዓዚብና ኣለና። ክትሪኦ ከለኻ ብሳይንቲፊካሊ ተመርሐ ስለ ዝኾነ እዚ ስልጠና እዚ ተምሃሮ ከየህለኽካ ብውሑድ ደቃይቕ ኢንጆይ እንዳገበርካ ክእለቶምን ዓቕሞምን ከም ዘማዕብሉ፣ ላይፍ ስኪል ናታቶም ከኣ ከም ዘማዕብሉ፣ ክልቲኡ ኢንተግሬትድ ኮይኑ ይኸይድ ቀንዩ። ቴክኒካሊ ፕላስ ላይፍ ስኪል። ስለዚ ሃናጺ ስለ ዝኾነ ንመጻኢ ከምዚ ዓይነት ስልጠናታት ከማን ኣብ ዝኾነ ዓይነት ስልጠና ናይ ክወሃብ ከሎ ክተኣታቶ ዝብል ኣረኣእያ ኣሎ። እዚ ነገራት እዚ ቀጻልነቱ ክወሓስ ሰለስተ ኣካላት ሜሞራንዱም ዝፈረሙሉ እዮም። ኮሚትመንት ናይ ሚኒስትሪ ትምህርቲ ብሚኒስተር ባህልን ስፖርትን ሃገራዊ ፌደሬሽን ሰለስቲኦም ኮሚትመንት ኣትዮም ዝፈረምዎ ናብ ፊፋ ተላኢኹ። ፊፋ ኸኣ ኣፕሩቫል ሂቡሉ ኣብ ባይታ ኣሎ። ሕጂ ንቐጻልነቱ እዞም ሰለስተ ኣካላት መሻርኽቲ ብሓባር ሰሪሖም እንድሕር ቀጺሎሞ እዚ መደብ እዚ ዕዉት ክኸውን ዝብል ተስፋ ኣለና። እዞም ህጻናት እዚኣቶም ሕጂ ኣብ ክሊ ዕድመ 12ን 13ን እዮም ክጅምሩ። ኣብ 44 ሳይታት እዩ ክጅመር። ኣብ ሽዱሽተ ዞባታት ማለት እዩ። 44 ቤት ትምህርታት። ሕጂ እቲ ስልጠና ክጅመር እዩ። ን3 ዓመት ክጅመር እዩ። ካብ ሻድሻይ ክፍሊ ጀሚርካ ክኸይድ እዩ። ውጽኢቱ ኣዝዩ ሳይንቲፊካሊ ዝኾነ ልምምድ፣ ላይፍ ስኪል ተሓወዞ ስልጠና እንድሕር ሂብካዮ ነቲ ቆልዓ ውጽኢትሲ ክርከቦ ዝብል ገምጋም ኣለና። ስለዚ ጽቡቕ እዩ፣ ንመጻኢ ኣዝዩ ውጽኢት ዝርከቦ ኢልና ኢና ንግምግም። ኣብቲ ግዜ እቲ ዝነበራ ጋንታታት ኣነ ኸኣ ስለ ዝፈልጠን፣ ኣብኡ ኸኣ ብኣካል ከም ዳኛ ኮይነ ንጥፍ ስለ ዝነበርኩ፣ ብቤት ትምህርቲ ደረጃ ዝነበራ ጋንታታት፣ በዓል ማይ ተመናይ፣ በዓል መንደፈራ፣ በዓል ጊንዳዕ፣ በዓል ከረን ዝነበራ፣ ኣብ ህጻናት ተመርኪሱ ሰርሕ ስለ ዝነበረ፣ ህንጡይነት ናይ ምኻድ ናይ ደገ ህርፋን ስለ ዝነበሮም፣ መምህር ይኹን ተማሃራይ ብተዛማዲ ጽቡቕ ስራሕ ይስራሕ ነይሩ። ስለዚ ናብኡ ንክንምለስ ሕጂ እዚ ናይ ህጻናት ስኩል ፉትቦል ተጀሚሩ ስለ ዘሎ፣ ኣብ ቀጻሊ እንተ ደኣ ብጽቡቕ ሰሪሕናሉ ናብኡ ዘይንምለሰሉ ባታ የለን። This program is about football, but also about education. So we have been here, we have spent here 3 days with the teachers coming from all the regions of Eritrea, from the six regions. እዚ መደብ ብዛዕባ ኩዕሶ እግርን ትምህርትን እዩ። ኣብዚ ንዝሓለፉ ሰለስተ መዓልታት ካብ ሽዱሽተ ዞባታት ኤርትራ ምስ ዝመጹ መምሃራን ኣብ ስልጠና ጸኒሕና። ሒዝናዮ ዝመጻና ስልጠና ክልሰ ሓሳባውን ግብራውን ስልጠና ዘጠቓለለ እዩ። እዚ ስልጠና ብዛዕባ ምቕላዕ ኩዕሶ ጥራይ ኣይኮነን። ናይ ኩዕሶ ሜላታትን ገለ ናይ ህይወት ክእለትን ንምምሃርን እዩ። እዚ ድማ ነዞም ህጻናት ኣብ ሜዳን ካብ ሜዳ ወጻእን ብሉጻት ተጻወትን ብሉጻት ዜጋታትን ንኽኾኑ ዝሕግዝ እዩ። ሰልጠንቲ ኣዝዮም ግዱሳትን ውፉያትን እዮም ነይሮም። ናይ ምምሃር ልዑል ድሌት ስለ ዝነበሮም እዮም ካብታ ፋልመይቲ ደቂቕ ኣትሒዞም ነዚ ዝተረኸበ ዕድል ናብ ረብሕኦም ንምቕያር ዝነበሮም ድሌትን ተገዳስነትን ልዑል ነይሩ። ዘልዕልዎም ዝነበሩ ሕቶታት እውን ኣገደስቲ ነይሮም። ዝሃብናዮ ናይ ክልተ መዓልታት ስልጠና ልክዕ እዩ፣ እኹል ኣይኮነን። እቲ ዕላማ ሓደ ስጉምቲ ንቕድሚት ምኻድ እዩ ነይሩ። ሕጂ እታ ኩዕሶ ምስኦም እያ ዘላ። ካብዚ ንደሓር እቲ ሓላፍነት ናቶም እዩ። ኣብዚ ዝቐሰምዎ ስልጠና ናብ ቦታ ስራሕ ተመሊሶም ኣብኡ ንዝርከቡ መምሃራንን ተምሃሮን ከተሓላልፉን ከሰልጥኑን እዩ እቲ መደብ። ብወገን ፊፋ ኣብ ኣርባዕተ መሰረታውያን ነገራት ኣተኲርና ኢና ሓገዛትና ንገብር ዘለና። እቲ ቀዳማይ ፍርያት ኣዲዳስ ዝኾና ኩዓሳሱ ምቕራብ እዩ። ንሃገራዊ ፌደሬሽን ኩዕሶ እግሪ ኤርትራ ናብ ዝተፈላለያ ኣብያተ ቤት ትምህርቲ ዝዝርግሐን ቁጽሪ 4 ዝዓቐነን ኩዓሳሱ ኣረኪብናዮ ኣለና። እተን ኩዓሳሱ ናብ ኣብያተ ትምህርቲ ተዘርጊሐን ተምሃሮ ናይተን ኣብያተ ትምህርቲ ተጠቀምቲ ናይተን ኩዓሳሱ ንምግባር እዩ። ካልኣይ፣ ሕጂ ነማዕብሎ ዘለና ናይ ኩዕሶ እግሪ ትሕዝቶን ሜላታት ህይወትን ዘተኮረ እዩ። ሒዝናዮ ዝመጻና ዝርዝር ኣሎ። ናብ ዝተፈላለዩ መምሃራን ተዘርጊሑ ክወሃብ እዩ። ሳልሳይ፣ ከምዚ ናይ ሕጂ ኣብዚ መጺና ሂብናዮ ዘለና ስልጠናታት ኮይኑ፣ ራብዓይ ድማ ፋይናንሳዊ ሓገዝ ንምግባር እዩ። The third one is this capacity building course that we as FIFA, we provide, we support the federation with this course. And the last one is a financial incentive, small financial incentive for them to start kicking off the program. Those are the contributions. ኦኬ፣ እዚ ዝነበረ ስልጠና ኣዝዩ ጽቡቕን መሃርን ዝነበረ ማለት እዩ። እዚ ተዋሂብና ዘለና ስልጠና ኸኣ ከቢድ ዕማም ዘሰክም ጉዳይ ማለት እዩ። ልክዕ ንኹሉ ዘጠቓለለ እዩ። ኩዕሶ ቴክኒካዊ ጥራይ ዘይኮነ ብስለታዊ፣ ስነ መምህራዊ ዝህብ ዓይነት ሜላ እዩ ነይሩ ማለት እዩ። ስለዚ ዝተወሲድናዮ ዘለና ኸኣ ወይ ከኣ ቀሲምናዮ ዘለና ኣብዚ ተማሂርና ናብቲ ዝኸድናዮ ቦታታት ማለት እዩ ክንዝርግሖ ዲስትሪብ ንክንገብሮ እዩ እቲ ዕላማ ማለት እዩ። ናይ ብሓቂ ዝወሰድናዮ ስልጠና ኣዝዩ ጽቡቕን መሃርን እዩ። እንደገና ንዝመጽእ ከማን ኣዝዩ ተራ ዘሎ እዩ። ምኽንያቱ እቲ ዝነበረ ዳርጋ ብልምዲ ዝኸየድ ነበረ ማለት እዩ። እዚ ግን ኣዝዩ ብሳይንሳውን ምስ ናይ ደረጃ ናይ ዕድመን ዝተተሓሓዘ ኮይኑ ኣብቶም ተምሃሮ ኸኣ ውጽኢታውን ኣርባሓን ኮይና ኸኣ ርኢናዮ ማለት እዩ። እወ ልክዕ እዩ፣ እቲ ግዜ ኣዝዩ ሓጺር ነይሩ። ምኽንያቱ ምስቲ ዝተዋሃብናዮ ግዜን ምስቲ ዝነበረ ፕራክቲካልን ኣዝዩ ሓጺርን ኣዝዩ ኣድካምን ነይሩ። ዝያዳ ንውሕ ዝብል ወይ ከኣ ስፍሕ ተትብል ከኣ ዝያዳ ኣድማዕን ውጽኢታውን ምኾነ ነይሩ ማለት እዩ። ምኽንያቱ ኣብ ክላስ ጸኒሕካ ናብ ፕራክቲካል ክትፍትን ከለኻ እንታይ እዩ ክልቲኡ ከቢድ እዩ። ምኽንያቱ ዝያዳ ክትበስሎን ክትፈልጦን ክትርድኦን ኣለካ ማለት እዩ። ነዚ ተግቢርካ ኢኻ ንስኻ ኣብ ባይታ ክትሰርሓሉ ማለት እዩ። ስለዚ ዝያዳ ግዜ ተትወሃቦ ኣዝዩ ጽቡቕ ምኾነ በልኩ ኣነ ማለት እዩ፣ ብናተይ ርድኢት ማለት እዩ። ኦኬ፣ እዚ እኳ ኣዝዩ ከቢድ ዝኾነ ሓላፍነት እዩ። ምኽንያቱ እዚ ተዋሂብካዮ ዘለኻ ስልጠና ኣብ ባይታ ከመይ ጌርካ ሰሪሕካሉ ውጽኢቱ ከኣ ትረኽበሉ እዩ። ዝያዳ ሓላፍነት ማለት ምኽንያቱ ነዞም ኣቑሑት እዚኦም ካብ ዝተሓተ ደረጃ ስጋብ ዝለዓለ ደረጃ ከመይ ጌርና ከም ነብጽሖም ከቢድ ዝኾነ ሓላፍነት ኢና ተሰኪምና ዘለና ማለት እዩ። ነዚ መደብ ክውን ምግባር ማለት እዩ ካብ ሚኒስትሪ ትምህርቲ ጀሚርካ ምስ ምትሕድዳር ናይ ሃገራዊ ፌደሬሽን ብምስናይ ዝገበሮ መደብ ኣዝና ከነመስግን ንፈቱ ማለት እዩ። ካልእ ነቶም ኣባላትና ነዚ ዕድል ንክንረክብ ዝሃቡና ከኣ ኣዝየ ከመስግን ይፈቱ ማለት እዩ። ብጣዕሚ ጽቡቕ ነይራ። ኣክቹሊ ሓጺርን ማራ ጽፉፍን እዩ ነይሩ። ማራ ጽቡቕ ትምህርቲ ኸኣ ነይሩ። እወ ደሓን እዩ። ቁሩብ ድኻም ኣለዎ ነቶም ቆልዑ ኣክቹሊ ንውሕ ዝበለ ገለ ስለ ዝነበረ፣ ግን ብሓፈሻስ ደሓን እዩ። ማራ ጽቡቕ ትምህርቲ እዩ። እወ ማራ ከቢድ ሓላፍነት ኣክቹሊ። ንኣሽቱ እንድዮም እቶም ቆልዑ ካብ 4 ስጋዕ 14 ዘለዉ ከቢድ ሓላፍነት ከኣ ኣለና ይብል ኣነ። እወ ብጣዕሚ ክሕግዘና እዩ ኣክቹሊ። ስፔሻሊ ማተርያልስ ዘለዎም ገለ ሓጋዚ እዩ ይብል። ወላ ኣነ ከምኡ እየ ሪኮመንድ ዝገብር ኣክቹሊ። ምሻሎ ተደጋጋሚ ኮርስ ተሎ ወላ ነቲ ሰብ ዕቤት ገለ ጽቡቕ ስለ ዝኾነ ከምኡ ተደጋጋሚ ኮርሳት ክህሉ። ጅራፊዮሪ፣ ፓላሶ ሪቫ፣ ፎርቶ ካብ ድሙቓት መለለዪ ከተማ ከረን እየን። መናሃርያ ናብ ኩሉ መኣዝናት ኤርትራ ዝኾነት ከተማ ከረን ብኣኽራናት ዝተኸበት እያ። ኣብ ውሽጣ ብዙሕ መሳጢ ብደረጃ ባህላዊ ውርሻ ዝዕቀብ ውቁብ ስነ ህንጻታት ትውነን። ካብ ከተማን ከባቢ ከረንን ክሳብ ብሎኮ ኣስመራ ዝወስድ መገዲ ሸናዕ ክትብል ዝዕድም ኩነታት ኣየር እውን ትውነን። ህንጻ ፓላሶ ሪቫ ኣብታ ውቅብትን ብጻዕዳ እትፍለጥ ከተማ ከረን ዕዙዝ ቦታ እያ ትሕዝ። እታ ከም ደሴት ኣብ ውሽጢ ዓበይቲ ጎደናታት ትርከብ ሪቫ ነታሪኻ ዝኹላዕ ካልእ ታሪኽ እውን ሰኒዳ ኣላ። ስፖርታዊት ክለብ። እታ ክለብ ደሴት እያ ትበሃል። ደሴት ኣብ ከባቢ ባዶ 4 ዞን ባዶ 8 እንዳሪቫ ብዝቕመጡ መንእሰያትን ወለድን እትእለ ኮማዊት ክለብ እያ። ካብ 1999 ክሳብ 2008 ዓመተ ምህረት ኣብ ዝነበረ ዓመታት ኣዕዋፍን ሓበንን ዝበሃላ ክለባት ኣብ ካልኣይ ዲቪዥን ተጠርኒፈን ውድድረን የካይዳ ነበራ። እንተኾነ ግን እዘን ክለባት ኣብ ኣዝዩ ጽቡቕ ቁመናን ሓይልን እናሃለዋ ብሰንኪ ቁጠባዊ ትሕዝቶ ክሰራ ኣይከኣላን። ከም ሳዕቤኑ ድማ ብሉጻት ተጻወትቲ እታ ክለብ ናብ ካልኦት ጋንታታት ከተማ ከረንን ካብ ከረን ወጻእን ክጻወቱ እዮም ተገዲዶም። ምብትታን ናይዘን ክለባት ምሒር ዝተሰምዖምን ዘሕመሞምን መንእሰያት ተቐማጦ እንዳ ሪቫ በታ ክለብ ሓሰቡ። ክለብ ደሴት ንኸይትሽየጥ ንእለቱ ተጓየዩ። ምስ ሰብ ጸጋ ብምትሕብባር ድማ ካብ ምሻጥ ኣናገፍዋ። ብዕለት 10 ሰነ 2014 ዓመተ ምህረት ድማ ኣስታት 20,000 ናቕፋ ወጻኢታት ብምግባር ካብቶም ነታ ክለብ ከመሓድሩ ዝጸንሑ ውልቀ ሰባት ኣትረፍዋ። እዚ እንነብረሉ ዘለና ከባቢ ከባቢ 4 ዞን 8 ኮይኑ፣ ኣስታት 500 ስድራ ቤታት ብሓባር ብፍቕሪ ካብ ሓደ ብሰለስተ ብሄራት ትግረ፣ ትግርኛ፣ ብሌን ዝነብሩሉ እዩ ማለት እዩ። ኣብዚ ብእምነት ተሪእናዮ ከዓ እቲ እስላምን ክርስትናን ብሓባር ብፍቕሪ ንነብር። ኣጀማምራና ከዓ እቲ ድሕሪ ናጽነት ከም መንበሪ ዝኾነ ከባቢ እዩ ማለት እዩ። ኣጀማምራ ስፖርት ኣብዚ ገዛውትና እቲ ገና ብቁልዕነትካ ዝጅምር። ኣብዚ ገዛውቲ እቲ ብስፖርት ዘይሓለፈ መንእሰይ ኣሎ ክበሃል ኣይከኣልን። እቲ እግሪ ክተኽሉ ከለዉ ዝርእይዎን ዘተግብርዎን እቲ ካብ ዓይነታት ስፖርቲ ኩዕሶ እግሪ ማለት እዩ። ናይ ብሓቂ እቲ ዘቆጥዕ እቲ ክእለት ከለካ፣ ዓቕሚ ከለካ፣ ሰኣን ባጀትን ኣወዳድባን ናብ ዝተፈላለያ ጋንታታት ፋሕ ምባል ዘሕመሞም መንእሰያትን ብዓቕሚ ናይዚ ውሽጢ እውን ክግበር ስለ ዘይክእል ደለይቲ ጽቡቕን ንዕብየት መንእሰያት ኣብዚ ከተማና ግዱሳት ዝኾኑ ምስኦም ብምውሃድ ጋንታ ደሴት ኣብ ቀዳማይ ዲቪዥን ኣብ ምስ ገዛ ማንዳ ትናጣጠፍ ዝጸንሐት ጋንታ ኣብ ከቢድ ኩነታት ክንሱ ብ20,000 ናቕፋ ናብዚ ጋንታና ከም ትጽንበር ተገይሩ ማለት እዩ። ስለዚ ኣጀማምራና ፋሕ ኢልና ጸኒሕና፣ ምስ ምምጻእ ክለብ ደሴት ግን ብዕለት 10 ወርሒ 6 2014 ሓዳሽ ጋንታ እቲ ደሴት ቆማ ማለት እዩ። እታ ጋንታ ከም ዘለዋ ርዒምናያ ከዓ ክሳብ እዚ ሕጂ ግዜ ብኣ ንኸይድ ኣለና። ዳግማይ ዝቖመትን ሓዳስ ክለብ እግሪ ንምትካል ኣዝዩ ከቢድ ስራሕን ዓብዪ ወጻኢታትን ዝሓትት ነበረ። ተቐማጦ እንዳ ሪቫ ነቲ ዝነበረ ሽግራትን ማሕለኻን ንምብዳህ ኢደይ ኢድካ ክብሉ እምበር ጻዕዳ ባንዴራ ክዝርግሑ ኣይተራእዩን። ብውሑድ ዓቕምን መሰረታውን ጠለባት ከማልኡ ላዕልን ታሕትን በሉ። ፈለማ መጻወቲ ዕጥቅን ኳዕሳሱን ዓደጉ። ከምኡ እውን ተጻወትቲ ብገዛእ ድሌቶምን ብዘይ ክፍሊትን ካብ ዝተፈላለያ ጋንታታት ብምጥርናፍ ነታ ክለብ ከደልድልዋን ከሐይልዋን ተራእዩ። በዚ ድማ ክለብ ደሴት እግሪ ተኸለት። እቲ ተጻወቲ ገዛውትና ዘለዎም ፍቕሪ ገዛውቲ ንምግላጽ ካብቲ ፋሕፋሕ ዝበልዎ ዳግማይ ናብታ መንእሰያት ዓበይቲ ኣሕዋቶም ዘዋድዱሎም ጋንታ ካብ ዝተፈላለየ ጋንታታት እንተ ብልቓሕ ገለ እውን ከፊልካ ናብታ ጋንታ ተጸንቢሮም ነቲ ተጀሚሩ ዝጸንሐ ውድድር ናይ ቀዳማይ ዲቪዥን ድማ ኣብ ካልኣይ እብረ ተቐቢሎም ኣብ ካልኣይ እብረ እዩ እቲ ምስግጋር ናይታ ጋንታ ነይሩ። ኣብ ካልኣይ እብረ ድማ ኣንጸባራቒ ዝኾነ ዓወት ብምምዝጋብ ነታ ጋንታ ኣብ ቀዳማይ ዲቪዥን ውሕስቲ ኮይና ክትቅጽል ገይሮም ማለት እዩ። ኣብዚ ክጥቀስ ዘይክእሎ ኩለን እተን ጋንታታት ምዕባለ ስፖርት ክሳብ ዝደለያ ብዙሓት ጋንታታት ምትሕብባር ኢና ርኢናና ማለት እዩ። ምኽንያቱ ምስ ኩሉ ጋንታታት ፋሕ ኢሎም ዝጸንሑ ተጻወትቲ ኣኪብካ ጋንታ መስሪትካ ከተማሕድሮ ኣዝዩ ከቢድን ብባጀት ይኹን ብዓቕሚ ኣዝዩ ኣሸጋሪ ነይሩ። ግን ከኣ እዚ ኩሉ እቲ መንእሰይ ናይዚ ገዛውቲ ብፍላይ እቲ ዓቢ መንእሰይ ኣሕብዩ ዘሎ ሰብ ንሕና እንከለና እዞም ተጻወትቲ ስለምንታይ ይብደሉ ብምባል ካብ ጅቡኡ እናገበረ ነዛ ጋንታ ሰለይ ከብላ ጸኒሑ ማለት እዩ። እቲ ብህዝቢ ዝተመርጸ ኮሚቴ ቅርጺ ዘለዋ ጋንታ ኩሉ ኣካይዳኣ ንጥፈታት ድማ እቲ ብኮሚቴን ብጉባኤን ዝምራሕ ኮይኑ ሓዳስ ቅርጺ ዘለዋ ጋንታ ተመስሪታ። ኣብቲ ዕለት ብዝተገብረ ናይ መጀመሪ ወፈያ ድማ ምሉእ ዕጥቂ ከም ዝግዛእ ተገይሩ ካብ ህዝቢ ተዋፂኡ ማለት እዩ። ቅድሚኡ ካብ ጋንታታት እናለመንካ እዩ ይኸይድ ጸኒሑ። ካብቲ ዕለት ግን ህዝቢ ብዘዋፅኦ ምሉእ ሓደ ቅያር ማልያ ክንገዝእ ክኢልና ማለት እዩ። ኣነ ብጣዕሚ ኣብዚ ከረን ክመጽእ ከለኹ ኣሰልጣኒ ገዛኢ ወዲ ሱዳን ማለት እዩ። ኣብዚ ምስ መጸና ሒዝና ምስ መጸ ሰለስተ ተጻወትቲ ኢና ነይራ። ኣብ ኣሰልጠንቲ ናይ ጋንታ ደሴት ኣራኺብና ማለት እዩ። ብጣዕሚ ወኒ ነይርዎም። ሕጂ ንሕና ኸዓ ምስ ኣብ ኣሃዱና እናበርናሉ ማለት እዩ። 7 ወርሒ ሙሉእ ኩዕሶ ኣይተንቀሳቐስና ነርና፣ ኣብ ኣሃዱና ኢና ነርና ብስራሕ ማለት እዩ። ሕጂ ሽዑ ኣብታ ጋንታ ደሴት ፈሪምና ኣቲና። ብጣዕሚ ጽቡቕ ናይ ኩዕሶ ክሳይ ግዜ ኣሕሊፍና ማለት እዩ። ጽቡቕ ፍቕሪ ዘለዎ ገለ። ሕጂ ኸዓ ብጣዕሚ ጽቡቕ ክትከይድ ጸኒሓ እዛ ጋንታ እዚኣ፣ ክሳብ ኣላን ከማን ክሳብ ሕጂ። እዛ ጋንታ ብጣዕሚ ይረአ ኣለዋ። ኣነ ከም ሄኖክ ክገልጻ ከለኹ ብጣዕሚ ራእይ ዘለዋ ጋንታ እያ። ኣጆኹም ወይ ኣጆና ጥራይ ክብል ዝኽእል። ስጋ ሕጂ ኸዓ ኣነ ምሳኣ እየ ዘለኹ። ካብ ታሕቲ ቀዳማይ ዲቪዥን ነይረ ምሳኣ፣ ሕጂ እውን ደይበ ኣለኹ ምሳኣ ማለት እዩ። ሱፐር ሊግ ኣብዚ ኸዓ ጽቡቕ ንኸይድ ኣለና ኣብዚ ሱፐር ሊግ ማለት እዩ። እታ ክለብ ኣብ ሓጺር እዋን ምስተን ኣብ ከተማ ከረን ኣብ ቀዳማይ ዲቪዥን ተደላዲለን ውድድራተን ዘካይዳ ዝነበራ ዓበይቲ ጋንታታት ብምግጣም ኣንጸባራቒ ዓወትን ኣተባባዒ ውጽኢትን ከተመዝግብ ኣይተሸገረትን። ክለብ ደሴት ነቲ ናይ ሻምፒዮን ውድድር ክሳብ መወዳእታ ብመሪሕነት እኳ እንተቐለሰቶ፣ እዛ ትስፍውቲ ጋንታ ግን ኣብ ናይ መዛዘሚ ውድድር ብመዘናኣ ክለብ ኣስሙድ ተረቲዓ ካልኣይ ተርታ ብምሓዝ፣ ከምቲ ኩሉ ነባሪ 04 ዞን 08 እንዳሪቫ ዝምነዮን ዝሓልሞን ዝነበረ፣ ናብ ዞባዊ ሊግ ዞባ ዓንሰባ ክትሰግር ኣይከኣለትን። በዚ ድማ ኣብ ዝቐጸሉ 6 ዓመታት ኣብ ከተማ ከረን ናይ ቀዳማይ ዲቪዥን ውድድራት ክስራዕ ብዘይምኽኣሉ፣ ተጻወትቲ እዛ ክለብ ከምቲ ናይ ዝሓለፈ እዋን ናብ ካልእ ክለባት ብምባል ኣብ ከተማ ከረን ኣብ ዝካየድ ዝነበረ ዞባዊ ሊግ ዞባ ዓንሰባ ብምጽዋት ዕቑር ብቕዓቶምን ዓቕሞምን ከርእዩ ክኢሎም እዮም። እዚ ሕጂ እቲ ውህደት ዝፈጠሮ፣ እቲ ኣብቲ መንእሰይ ዘሎ ወፍሪ ኩሉ ተደማሚሩ፣ ዲስፕሊን ናይ ተጻወቲ ተሓዊስዎ፣ ጋንታና ኣብ ቀዳማይ ዲቪዥን ኣዝዩ ኣንጸባራቒ ዝኾነ ዓወት ተመዝግብ ነይራ። ኣብ መወዳእታ ድማ ምስ ጋንታ ኣሰሙድ ንዋንጫ መን ወሰደ፣ ንዋንጫ ጥራይ ዘይኮነ ናብቲ ዞባዊ ሊግ ምስጋር እውን ስለ ዝነበረ፣ 2-1 ተረቲዕና። ካብኡ ጀሚሩ ኸዓ እቲ ናይ ሊግ ምሕላፍ ኩነታት ኣይሰለጠናን ማለት እዩ። ስለዚ ኣብዚኣ ንሪኣ ዘለና ዓባይ ዋንጫ ኣብቲ እዋን እቲ ዝተወስደት ካልኣይቲ ብምምጻእ እዩ። ተቐማጣይ ናይዚ ከባቢ ስለ ዝኾንኩ፣ ኣብዚ ገዛውቲ ኸዓ ከቢድ ዝኾነ ማዕበል ናይ ታሽሙ ናይ ስፖርት ስለ ዘሎ፣ ኣብቲ ናይ ስፖርት ማዕበል ተጸንቢረ ማለት እዩ። ዓበይቲ ኣሕዋተይ ከም በዓል መብራህቶም፣ በዓል ረዲ፣ ካልኦትን ዝተፈላለዩ ኣለዉ ማለት እዩ። ንሳቶም ብዘነጣጥፍዎ መገዲ ኣብቲ ናይቲ ስፖርት እንታሽሙ ማለት እዩ፣ ምሳቶም ተጸንቢረ ዝኾነ ናይ ስልጠና ተመክሮታት ንክህብ ምሳቶም ኣለኹ ማለት እዩ። ኣብኡ በቲ ኣብ ጫጋንታ ዘለኹዎ ከም ኣሰልጣኒ ማለት እዩ፣ ብጣዕሚ ዕዉት መገዲ ኢና ንኸይድ ዘለና። እቲ ቀዳማይ ዕላማና ከምቲ መበገሲ እሳቶም ዝተበገስዎ ማለት እዩ፣ እቲ ቀዳማይ ዕላማና ነቶም ቆልዑት ካብ ህፃንነቶም ጀሚርካ ከመይ ገይሮም ኣብ ስፖርት ጥራሕ ኣተኪሮም ከም ዝዓብዩ ንምግባር እዩ። ንሱ ኸዓ እቲ እንዳዓበየ ምስ ከደ ቆልዓ ኣብ ካልእ ወልፍታትን ኣብ ካልእ ዘይተደልዩ ናይ ካልእ ኣሉታውያን ነገራትን ንኸይዋፈሩ ኣብ ስፖርት ጥራሕ ኣተኪሮም ንኸዓብዩ ዝገብሮ ኣበርክቶ ኣነ እውን ክጽንበሮ ተገዲደ ማለት እዩ። ኣብኡ ኸዓ ከም ኣሰልጣኒ ኮይነ ነዚኦም ቆልዑት ይምልምል ኣለኹ። ድሮ እቲ ገዛውትና ብጽቡቕ ምስሊ፣ ብጽቡቕ ኣረዳድኣ ናይ ህዝቢ ኣብ ከረን ሓደ ካብቲ ኣብነታዊ ዝኾነ ከባቢ እንዳኾነ ከይድ ኣሎ ማለት እዩ። ዓመተ ስፖርት 2021 ብፈደረሽን ኩዕሶ እግሪ ከተማ ከረን ብሓዱሽ ኣገባብን ኣወዳድባን ናይ ቀዳማይ ዲቪዥን ውድድራት ተሰርዐ። ክለብ ደሴት ድማ ምስ ካልኦት 15 ናይ ቀዳማይ ዲቪዥን ክለባት ተሰሪዓ ብዕለት 7 ግንቦት 2021 ዓመተ ምህረት ድሕሪ ናይ ኣስታት 6 ዓመታት ጻንሖት ምስ ዓባይ ክለብ ደንደን ብምግጣም ውድድራ ኣሃዱ ኢላ ጀመረት። ክለብ ደሴት ኣብቲ ዓመተ ውድድር ብኣሰልጣኒኣ መንእሰይ ፍጹም እናተኣልየት መሳጢ ዝኾነ ምንቅስቓስ ብምርኣይ ልቢ ደገፍታ ከተረስርስ ተራእየት። እታ ክለብ ኣብቲ ዘካየደቶ ናይ ሻምፒዮን ጸወታታት ንውድድራ ሻዱሻይ ተርታ ሒዛ ዛዘመቶም። ብጣዕሚ ብመሳጢ ዝኾነ ኣገባብ ብጽቡቕ ጸወታ፣ ነቲ እቲኦም ተጻወትቲ ናትና ከማኒ ነቲ ንሕና ንእዝዞም ነገራት ይኹን ነቲ ንሕና ግበሮ ንብሎም ናይ ኣብቲ ኣብ ልምምድን ኣብ ካልእን ንህቦም ኣገባባት ንዑ እንዳተጠቀሙ ኣብ ከረን ሓንቲ ካብቲ መሰልቲ ጋንታታት ክረኣያ ዝህረፋ ክለባት ኮይና ኣላ ማለት እዩ ደሴት ኣብዚ እዋን እዚ። ስለዚ ኣነ መጀመርታ ነቲ ህዝቢ እዚ ከባቢ እየ ዘመስግን ማለት እዩ። እቲ ህዝቢ ብምሉኡ ኣብ ጎንና እዩ ወትሩ፣ የተባብዓና እዩ። ዝኾነት ቅርሺ ዝጎደለትና ንኽምላኣልና እዩ ዝጓየ። በዝን በዝን እዚኦም ቆልዑት ከም ዝኾኑ ኣለዉ፣ ካብዚ ዓይነት ኣካይዳ፣ ካብዚ ሕማቕ ወልፍታት፣ ካብዚ ሕማቕ ነገራት ተኣልዮም ኣብ ጽቡቕ መገዲ መጺኦም ስለ ዘለዉ፣ ንሕና ኸኣ ነዚኦም መንእሰያት ንሓግዞም፣ እቶም ዓበይቲ መንእሰያት ንሓግዞም እንዳበሉ እዮም ተባብዑና። ብዙሕ ነገር ከኣ ይገብሩልና ኣለዉ ማለት እዩ። ሰማይ ክዓርግ ከኣለ። ነዚ ሃዋሁ ብደቂቕ ዝተገንዘበ ሃገራዊ ፈደረሽን ኩዕሶ እግሪ ኤርትራ፣ ነዛ ተስፍውትን ብልጽትን ክለብ ናይ 20,000 ናቕፋ መተባብዒ ገበረላ። ንምዃኑ፣ ነዛ ክለብ መዝሙር ክዝየመላ እቲ ሓሳባት ብኸመይ እዩ ነቒሉ? ሓሳባት ናይ ኩሉ ሰብ ሓሳብ እዩ ነይሩ። ኣጋጣሚ እቲ ስምዒታት ናይ ኩሉ ሰብ ሓሳባት እዩ ነይሩ። እዚ በጋጣሚ ኣብ ስታዲየም ጸኒሕና ናብ ሓደ ቦታ እቲ ናይ ክለብና ንእከበሉ ቦታ ምስ ተመለስና ድሕሪ ጸወታ፣ ነቲ ዓርከይ ከምዚ ኢልናስ መዝሙር ንሰርሕ። ንሱ እውን ወዲ ገዛውትና ናይ ኣጋጣሚ ናይ ኣሃዱ ጉዳያት ገይሹ ኣሎ። ከምዚ ኢልናስ መዝሙር ዶ ንገብር ጋንታና ገለ ምስ በልኩ፣ እዋእ፣ ከምኡ ተባሂልና ጸኒሕና ኣጋጣሚ ሲ እታ ግጥሚ ወዲኣ ክመጽእ እያ። ወዲእዋ እዛ ግጥሚ ንጽባሒቱ ናይ ንግሆ ንዓይ ምጻለይ ከባቢ ሰዓት 11 ገለ መለ ኸውን። ምስ ምጻለይ ከባቢ ሰዓት 1 ዶ ኸውን ከኣ ኣጋጣሚ ከማንሲ ኣብ ጸሓይ ገለ መለ ነይሩ እቲ ኩነታት ኣብ ደገ ወጺና፣ ኣብ ደገ ወጺአ ሰሪሐያ ገለ መለ ይመጽእ። እቲ ስምዒታት ስለ ዘሎ፣ እቲ ድሌታት ስለ ዘሎ ኣይተረዳእናን ከማን። ናይ ስራሕሲ ናይ ደቃይቕ እዩ ነይሩ ትብሎ ትኽእል። ወዲእናያ ኦርጋን ገይረ ሰሪሐያ ገለ መለ። ኣብቲ ሓደ ዋና ስቱድዮ ነይሩ፣ ንጉስ ዝበሃል፣ ንሱ ጽቡቕ ተሓባቢርና። ሙሉሻ ከምዚ ኣለና፣ ኣለና፣ ምስ በልና፣ ጸገም የለን ኢልና፣ ኣብዛ ሞጎስ ከድና ከኣኒ፣ እዛ መዝሙር ኣነ፣ ፊልሞን ዝወዲ ገዛውቲ ዝገጠመኒ፣ ንሱ ናብ ደርፊ ኣሎ። ዮሃና ትበሃል ሳልሰይቲ ንኻ፣ ሰለስተ ንኻ እዛ መዝሙር ሰሪሕናያ፣ ብሓንቲ መዓልቲ ሰሪሕናያስ፣ ናብ ጋንታና ኣምጺና ኸኣ፣ ዳርጋ ክልተ ሰለስተ መዓልቲ ይኹን፣ ከም ዝሽምደዳ ጌርና ማለት እዩ። ሓለፋ ኩለን ዘለዋ ክብሪ ደሴት፣ ሰዓሪ ልምዲ ዲማ ብፍቕሪ ደሴት፣ ኣርማ ሕቡናት ንዘመን ዘመናት፣ ዘይድፈር ዕርዲ ጽኑዕ ሓላው ልዳት፣ ጎብለል ጎባልል ብዘይ ቅድመ ኩነት፣ ስማ ክለዓል ደሴት ኩሉ ለዓል፣ ቅድስ ጸወታ ንመጋጥምታ ስዕረት፣ ሕልምና ኣሎና ንትበጽሕዮ ዓወት፣ ኩሉ ምሳኺዩ ሃምና ቀልብና፣ ኣብ ኣሰር ክለና ናይ ኩልና ደሴት። ክለና ናይ ኩልና ደሴት። ደሴት፣ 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 ደሴት። ደሴት፣ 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 ደሴት። ውድድራት ቀዳማይ ዲቪዥን ከተማ ከረን ኣብ ኣጋ ምዝዛሙ ዝጀመረ ዞባዊ ሊግ ዞባ ዓንሰባ፣ ኣብቲ ውድድር ክትሳተፍ ዝተሓስበት ክለብ ሓጋዝ ብዘጋጠማ ቁጠባዊ ጸገማት ኣብ ዞባዊ ሊግ ዞባ ዓንሰባ ከም ዘይትሳተፍ ምስ ሓበረት፣ እቲ ዘጋጠመ ኩነታት ንክለብ ደሴት ጽቡቕ ዜና እዩ ኮይንዋ ክበሃል ይከኣል። ምኽንያቱ እታ ክለብ ንቦታ ክለብ ሓጋዝ ተኪኣ ኣብ ዞባዊ ሊግ ዞባ ዓንሰባ ተሳታፍነታ ከተውሕስ ብምዃና። በዚ ድማ ትምኒት ኩሉ ነባርን ደጋፍን ክለብ ደሴት ሰሚሩ፣ እዛ ጋንታ ኣብ ዞባዊ ሊግ ዞባ ዓንሰባ ምስ መዛኑኣ ጋንታታት ተደላዲላ ውድድራ ከተካይድ ጀመረት። ክለብ ደሴት ኣብ ፈላሞት ክልተ ግጥማት ብፎርፌ ክትሰዓር እኳ እንተኸኣለት፣ ኣብ ዝቐጸለ ውድድራት ግን ሓንቲ ካብተን ተወዳደርትን ተፈራሒት ጋንታን ክትከውን ክኢላ እያ። ኣብዚ ግዜ እዚ ዋላ እቲ ናይ ቀዳማይ ዲቪዥን ጸወታና ብኣንጸባራቒ ዓወት እንተዛዘምናዮ፣ ሕጂ እውን እቲ ዝቕጽል ዘሎ ዞባዊ ሊግ ኣብ ሓጋዝ ብዝተረኽበ ሃጓፍ ናይ ዘይምስታፍ ነዚ ዕድል እዚ ተጠቒምና፣ ሕጂ እውን ጸወታ ከየቋረጽና ናብ ዞባዊ ሊግ ንጻወት ኣለና ማለት እዩ። ዞባዊ ሊግ ብርግጽ ከቢድ እዩ፣ ሓያል ባጀት የድልዮ፣ ሓያል መሪሕነት የድልዮ፣ ብኹሉ መለክዒታቱ። ግን እዚ ኣብዚ ገዛውቲ ዘሎ ጸጋ ብግቡእ እንተመዝሚዝካዮ፣ ብርግጽ ብኹሉ መለክዒታቱ እቲ ብቑዕ ሰብ ክሳብ ዝኾነ፣ ንዞባዊ ሊግ ድማ ሕጂ ብኣዝዩ ልዑል ዝኾነ ፍጥነት፣ ልዑል ዝኾነ፣ ጽቡቕ ዝኾነ ዘተባብዕ ውጽኢት ጀሚርናዮ ኣለና። ዛጊድ እቲ ካብ ዘሰላሰልናዮም ጸወታታት ድማ እቲ ሓያል ጸወታ ምስ ላሳለ 2 ብ0፣ ቀጺሉ ምስ ኣሰሙድ 1 ብ1፣ ቀጺሉ ምስ ደንደን 2 ብ1 ክንርታዕ ከለና፣ ኣብ ዝሓለፈ ድማ ምስ ኣልሂላል 2 ብ0 ተፈላሊና ኣለና ማለት እዩ። ስለዚ ኣብ ሊግ ከድና እውን ውጽኢትና ዘሕፍር ኣይኮነን ዘሎ። በዚ ሒዝናዮ ዘለና ናህሪ እንተቐጺልና ድማ ኣብ ሓጺር ግዜ ጋንታና እቲ ጽቡቕ ኣቃውማ ሒዛ ናብ ዝበረኸ ክትበጽሕ ምዃና እቲ ተስፋ ዘለዋ ጋንታ እያ። ሕጂ ኣብቲ ዞባዊ ሊግ ኣለና። ዞባዊ ሊግ ከኣ ሓያል ሊግ እዩ። ከም ጋንታ ከኣ ንሕና ንምክቶ ኣለና። ንዓበይቲ ክለባት ከኣ በቲ ዓቕምና፣ በቲ ዘለና ትሑት ደረጃ ባጀት ይኹን ካልእን ንወዳደሮ ኣለና። ከምዚ ኢልካ ግን ክቕጸል ስለ ዘይከኣል፣ ከቢድ ስለ ዝኾነ እቲ ዞባዊ ሊግ፣ ሓገዝ ናይ ዝተፈላለየ ኣካላትሲ ከይንፈገና ብትሕትና ይሓትት ማለት እዩ። ምትካል ፈልሲ ይከኣል ይኸውን። ነቲ ፈልሲ ናብ ፍረ ምብቃዕን ቀጻልነቱ ምውሓስን ግን ሓያል ጻዕሪ ይሓትት። እዞም ፈልሲ ገረብ ዝተኽሉ ዘለዉ ኣባላት ክለብ ደሴት ከኣ ዘይተርፍ ግን ከኣ ዘይትነቅጽ ክለብ ክትህልዎም ይምነዩ። ምስጢር ዓወት ምጅማር ዘይኮነ ምቕጻል ስለ ዝኾነ። ንውሑስን ኣተኣማማንን ቀጻልነት ክለባት ዝምልከቶ ኣካል ብሓፈሻ፣ ኮማት ከኣ ብፍላይ ዕዙዝ ግደ ክጻወታ ይግባእ። ከምዚ ኣብ ክለብ ደሴት ተወሲዱ ዘሎ ሰናይ ተበግሶ፣ ካልኦት ክለባት እውን ከምዚ ዓይነት ዕድል ክረኽባን ክቋደሳን ለበዋ ዘድልዮ ጉዳይ ኣይኮነን። ምኽንያቱ ስፖርት ክዕንብብ ዕቱብ ስራሕ፣ ሓያል ጻዕርን ተሪር ሓላፍነትን ስለ ዝሓትት። ኣብዚ ከምዚ ክብሎ ዝጸናሕኩ፣ እቲ ምንጪ ኣታዊ የለን፣ እቲ ክለብ የለን። ኣብ ቀጻሊ ግን እቲ ክለብ ክህልወና፣ ካልኦት ደገፍቲ ብደገ ክነብዝሕ፣ ባዕሉ እቲ ካብ ደገ ተጻወትቲ እናጸንበርካ፣ ምኽንያቱ ዞባዊ ሊግ ክሳብ ዝኾነ ብውሽጢ ዓቕሚ ትኽእሎን ኢኻ። ኣብኡ ካብ ባጽዕ እናመጹ ክጻወቱ ኣለውና። ምስ ኣሃዱ እንዳ 63 ተሓባቢርና ድማ ገለ ፍታሓት እናገበሩልና፣ ንሶም እቲ ጽቡቕ ዝኾነ ምትሕብባር እናተገብረ፣ መወዳእታ እንታይ ንምባል እዩ? እቲ መንእሰይ ኣብ ኩዕሶ እንተተጸሚዱ፣ መንእሰይ ኣብ ስፖርት እንተተጸሚዱ፣ እዚ ኩሉ ዘናውጽ ዘሎ ኣብ ከባቢና ዘሎ ነገራት ክውገድ ከም ዝኽእል እቲ እምንቶ ናይዚ ጋንታና እዩ። እዚ ኣብ ከባቢና ናይ መጻኢና ጽቡቕ ምእንቲ ክኸውን እቲ ብውህደት ክሰርሕ ስለ ዘለና፣ ኣነ እዚ ጋንታ እዚ ናይ ብሓቂ ሓገዝ ተረኺቡ እቲ ክበጽሖ ዝኽእል መጻኢ ኣዝዩ ጽቡቕ እዩ ኢለ ይሓስብ። ፌደሬሽን ኩዕሶ እግሪ ዓንሰባ ኣብ ጉዕዞና ሓደ ወሳኒ ተራ ዝጻወት ዘሎ ፌደሬሽን እዩ። ምስቲ ንእስነት ናይቶም ቆልዑት፣ ምስቲ ዝጻወትዎ ዘለዉ ጸወታታት፣ መራኺ ጸወታታት፣ ፌደሬሽን ኩዕሶ እግሪ ኸኣ ፍሉይ ዝኾነ ታለንት ዝኾነ ነገራት ኣብኣቶም ስለ ዝርኢ ዘሎ፣ ንዓና እውን ወትሩ ምስ ኣተባብዓና እዩ ማለት እዩ። ኣብ ጎኒ ናይ ፌደሬሽን ኩዕሶ እግሪ ዞባ ዓንሰባ፣ ብፍላይ ከኣ ፕሬዚደንት ኩዕሶ እግሪ ዞባ ዓንሰባ፣ ልኡልሰገድ ገብረሚካኤል ማለት እዩ። ፍሉይ ማለት እዩ። ካልእ ንዓና ኣብ ጎንና ኮይኖም ዘተባብዑና፣ ከም በዓል ተስፋብርሃን ወዲ ቀሺ ማለት እዩ፣ ናይ ስፖርትን ባህልን ዞባ፣ ናይ ስፖርትን ባህልን ናይ እንዳ 63 ክፍለ ሰራዊት ማለት እዩ። ዓቢ ምትብባዕ እዩ ዝገብረልና። ግድን ኣብ ዞባዊ ሊግ ክትሕይል ስለ ዘለካ፣ ግድን ከኣ በቲ ዘሎ ጥራሕ ክትከይድ ስለ ዘይትኽእል፣ እተን ዓበይቲ ክለባት ካብ ዝተፈላለያ ዓድታት ተጻወትቲ እንዳወሰዳ እየን ዝጻወታ። ካብ ኣስመራ ይኹን ካብ ባጽዕ ይኹን ካብ ካልእ ካብ ዝተፈላለየ እንዳወሰዳ ስለ እንዳሸመታ ዝኸዳ ካባና ስለ ዝዓብያ፣ ንሕና ግን ቁሩብ ናይ ባጀት ጸገም ስለ ዘለና፣ ዳርጋ ካብቲ መላሊእካ፣ ካብ ድባ፣ ካብ ገለ ገለ፣ ካብቲ ህዝቢ ቅርሺ ወዲ ቅርሺ እንዳመላእካ ስለ ዝኽየድ፣ ክብድ ዝበለ ስለ ዝኾነ፣ ኣጆኹም፣ ንሕና እውን ኣብ ጎንኹም ኣለና። ገለ ተጻወትቲ እንድሕር ደኣ ኣምጺእኩም፣ ካብ ዝተፈላለየ ከተማታት ይኹን ገለ እንድሕር ደኣ ኣምጺእኩም፣ ንሕና እውን ኣብ ጎንኹም ኣለና፣ ንሕግዘኩም ንኽእል ኢና። ንሓደ ክልተ ሰለስተ ተጻወትቲ መደቀሲ ድዩ ገለ መለስ ዝኾነ ንሕግዘኩም ንኽእል ኢና ኢሎም ከኣ፣ እንዳ 63 ከኣ ዓቢ ሓገዝ ይገብሩልና ኣለዉ ማለት እዩ። እዛ ክለብ ዓብያ ንእሽተይ ጋንታ እያ ዘላ፣ ብዙሕ ሓገዛት ከኣ የድልያ። እዚ ጋንታ እዚ ካብ ሜዳ ጀሚርካ ብዙሕ ሃጓፋት ኣለና። ሜዳ ንሰርሓሉ እቲ ዝረኣኹሞ፣ እዚ ከኣኒ እኹል ኣይኮነን። ንሓንቲ ኣብ ሊግ ትጻወት ዘላ ጋንታ ኣኻሊ ስለ ዘይኮነስ፣ ገለ ጠመተ ክትግበረልና። ቀንዲ መሰረታዊ ተተሓሒዝዎ ዘሎ እቲ ናይ ስፖርቲ ቅነ ኣብዚ ገዛውቲ ፈጢርዎ ዘሎ ጽልዋ ተርኢናዮ፣ ነቲ ቀዳማይ ታርጌት ቋንቋን ሃምን ናይቲ መንእሰይ ወለዶ ዝያዳ ኣብ ስፖርቲ እውን ኣካል ናይቲ ምምሃርን ምስትምሃርን ማዕረ ማዕረ እዩ። ደሴት ትጻወት እንተልያ ህጻናት ኢና ክሰምዖ እንዳ ሪባ። ንሕና ካብ ደቅና ኢና ንሰምዖ። ሎሚ ጸወታ ናይ ደሴት ኣሎ ኢሎምኻ ካብኡ ዝዓቢ ጸጋ ነገር የለን። ሕጂ እንታይ እቲ ቀንዲ መደባት እዚ ዞን እዚ ከም ዞን ንእሽተ ውሑድ ህዝቢ ዘለዎ፣ ኣቐዲሙ ዝተሓበረ ናይ 500 ኣስታት ስድራ ቤት ዘሎ ክንሱ ሲ ካብ ውሽጢ ፈርዩ ዘሎ እሞ ድማ ናብ ሊግ ደረጃ ዘፍረየ ወይ ዘብጽሐ ዞን እዩ። ስለዚ በዚ ጥራይ እውን ዘብቅዕ ኣይኮነን። ከምቲ ኣቐዲማ ወይ ኣሰልጣኒትና ትዛረቦ ዝጸንሐት ሓሙሽተ ጋንታታት ንኣሽቱ እውን ኣለውና እዩ ክበሃል ጸኒሑ። እዚ ሰረት ዝሓዘ፣ ሰረት ዘለዎ፣ እንዳተተኻኸለ እውን ክኸይድ ዝኽእል ውሑስ ዝኾነ ኣካይዳ ዘለዎ እዩ። ናይ ብሓቂ እቲ ሕጽረት ስክፍታታት ወይ እቲ ብድሆ ዝብልዎ ዝጸንሑ ኩላህና ንፈልጦ ሓቂ እዩ። ናይ ባጀት ሕቶ እዩ። እሱ እውን ማዕረ ማዕረ ይነጥፍሉ ኣለዉ። ኩሉ እቲ ዞን ድማ ኣብ ጎኖም እዩ ዘሎ። ኣብ ጎኖም ኮይኑ ነቲ መደብ ድማ ይከታተሎን ይስዕቦን ኣሎ ማለት እዩ። ስለዚ ኣብ መወዳእታ ከመይ ጌርካ ትዓቢ፣ ከመይ ጌርካ ድማ ብሽም ደሴት ጥራይ ዘይኮነ ብሽም ሃገር እውን ጽልዋታትካ ከመይ ጌርካ ተስርጽ ወይ ትዕቢ እዩ። ስለዚ እቲ ተበጊሶሞ ዘሎ ተበግሶ ናይ ብሓቂ መሰረት ዘለዎ እዩ። ካብ ቅርጹን ኣቋውሙን ጀሚርካ ማለት እዩ። ኢልካ ብሕዝ ግድፍ ዘይኮነ ናይ ብሓቂ ጽቡቕ ዝኾነ ኣቋውማን ቅርጽን ብዘለዎ ጽቡቕ ተታሒዞሞ ኣለዉ። ተታሒዞሞ ዘለዉ ድማ ኣብ መፈጸምትኡ ከም ዘብጽሕዎ ንሕና ኣይንጠራጠርን ኢና። ናይ ብሓቂ እዞም ሰባት እውን ቀለልቲ ሰባት ኣይኮኑን፣ ብቑዓት ነቲ ሒዞሞ ዘለዉ እውን ዝበቕዕዎ ሰባት እዮም። ስለዚ በቲ ሒዞሞ ዘለዉ ድማ ሽም ናይ ሃገር እውን ከይተረፈ ከስምዩ ዝኽእሉ ኣካይዳ ኣተሓሕዛን እዩ ዘለዎም። ኣብዚ መበገሲ ግን ኩሉ እቲ ክሰምዕን ክፈልጥን ክግደስን ዝግብኦ ኣካል ክሰምዖም፣ ክግደሰሎም፣ ኣብ ጎኖም ጠጠው ክብል፣ ከተባብዖም፣ ሞራል ብኹሉ ብዝተፈላለየ ብንዋት ድዩ ብሞራል ድዩ ብዝተፈላለየ ንክሕግዞም በዚ ኣጋጣሚ እዚ ኣነ ክዛረብ ይፈቱ። ንሕና ድማ ኩላህና በብዘለናዮ ኣብቲ ንነጥፈሉ ትካላት ናይቲ መንግስቲ እውን ኣብ ጎኖም ኣለና። እቲ ዓቕምና ዘፍቅዶ ዋላ ድሩት እንተኾነ ክንገብሮ ዝግባና ነገራት ክንገብረሎም ኢና። ስለዚ ደሴት ሎሚ ተበጊሳቶ ዘላ ጽባሕ ንግሆ ድማ ብፍሉይ ብልጫታ ወይ ብፍሉይ ቅድን ዓወትን ድማ ኣብ ካልኣይ ግዜ ክንረኽባ ከም ንኽእል ኣነ ይጠራጠርኒ። እወ፣ ማለት ስምኦን ቁጽሪ ሓደ፣ ኣብ ኤርትራ ቁጽሪ ሓደ እንተነይሩ ብናተይ ስምኦን ግደ እየ ክብል ይኽእል። እዚ ክብለካ ከለኹስ ካብ ስምዒት ወይ ተኣሽሙ ኢለ ደይኮንኩስ፣ ዋላ ስምኦን ግደ ኣብ ኩሉ ተኣሽሙ፣ ዋላ ኣብ ጸወታ ይኹን ካብ ጸወታ ወጻኢ፣ ኣብ ሓደ ካምፕ ድማ ስለ ንቕመጥ ዝነበርና፣ ብጣዕሚ ማለተይስ ሓደ ብቑዕ ስፖርተኛ እዩ። እቲ ቀንዲ ብልጭኡ ድማ ኩርናዕ ክትኣትወካ፣ ማለት ንስምኦን ሒዝካ ክትኣትወካ ኩርናዕ ክብድ ይብል እዩ። ናይዚ ምልክትስ፣ ኣዱሊስ እንተእትያ ጸወታ ተወዲኡ ኢሉ እዩ ሰብ ዝወጽእ ነይሩ ኣብቲ ሰዓት እቲ። ኣብ 2003ን 2004ን ወኸማን ድማ ኣብ ዝቐጸለ 2006ን ዝነበርናሉ ሻምፒዮን መላእ ኤርትራ ዝኾንናሉ፣ ዓብዪ ኣስተዋጽኦ ነይርዎ ናይ ስምኦን ግደ። ኣዱሊስ ቀይሕ ባሕሪ ናይ ናጽነት ዋንጫ ኣብ ንጻወተሉ ነበርና። ኣነ ብፍሉይ ዝዝክሮ ማለት እዩ። ምሸት እዩ ነይሩ ጸወታ ሰዓት 9። ኣዱሊስ ቀይሕ ባሕሪ ክበሃል ከሎ ሽዑ ግዜ ብጣዕሚ ታሽሙ እዩ። ስታድዮም መሊኡ እዩ፣ በቃ ትኬት ተወዲኡ ገለመለ። 2-0 ንመርሖም ንኣዱሊስ ንቀይሕ ባሕሪ። ማለት እቲ መወዳድርቲ በዓል ይድነቃቸው፣ በዓል ስሌማን ሶኾይ ዝነበሩሉ ግዜ ብጣዕሚ ሓያል ውድድር ነይሩ። ናይ ጉንበት 24 50,000 መን ወሰደ እዩ ነይሩ እቲ ሽልማት። 2-0 መሪሕናዮም። ድሕሪ 2-0 ካምቢያ ምስ ወጻና፣ ቀይሕ ባሕሪ ክልተ እትውልና። እታ ካልኣይቲ፣ ሰላም ቢኒ ኣብ 90 ደቂቕ እትወልና ማለት እዩ፣ ማዕረ ንኸውን። ኣብ ተወሳኺ 3 ደቂቕ ደይትርስዓኒ ፍጻሜ በቃ፣ ኣራም ነጋሽ ካብ ርሑቕ ሹት ፉኣድ ዓሊ እዩ ነይሩ ቦርቴለ። ካብ ዳርጋ ካብቲ ፔናልቲ ወጻኢ ሹት ገይሩ፣ እታ ሳልሰይቲ ጎል ሰኣትያ ተወዲኣ። እታ ፍጻሜ ብፍሉይ ድዝክራ እሳ ጥራሕ። ካልእ ድዝክሮ፣ እዛ ናይ ኬንያ ማን ኦፍ ዘ ማች ዝወሰድኩላ ግዜ ማለት እቲ መጻረዪ ዋንጫ ኣፍሪቃ፣ ኣነ ክኣምኖ ዘይክእል ከማን እቲ ሽዑ ተጻወትኮ ማለት እዩ። ሕጂ ብፍሉይ እሳ ትሕጉሰኒ። ካብቶም ብመንገዲ ዞባ ዓንሰባ ፈርዮም ኣብ ክለባት ዞባ ማእከል ዝደመቑ ሓለውቲ ልዳት እዩ። ብዝነበሮ ኣካላዊ ቁመና ብመኣዝን ተቐሊዐን ንዝመጻ ኳዕሳሱ ኣብ ምምካን ልዑል ብልጫ ከም ዝነበሮ ይንገረሉ። ኣብ ሓደ ኣህጉራዊ ጸወታ ድማ ብሉጽ ተጻዋታይ ኮይኑ ተረቒሑ። ኣብ ናይ ጸወታ ግዜኡ ንከባቢ ሓሙሽተ ዝኣኽላ ክለባት ወኪሉ ስሙር ናይ ጸወታ ግዜ የሕሊፉ። ንዓባይ ክለብ ኣዱሊስ ን12 ዓመታት ብተኣማንነት ዘገልገለ ብሉጽ ሓላው ልዳት ዝነበረ እዩ ስምኦን ግደ። ስምኦን ግደ ካብ ወላዲቱ ኣለም ተስፋዝጊ ከምኡውን ካብ ወላዲኡ ኣቶ ግደ ወልደማርያም ኣብ 1979 ኣብ ከተማ ከረን ተወሊዱ። ስምኦን ግደ ፍልጠት ዝምእርረሉ ዕድመ ምስ በጽሐ ናይ መባእታ ደረጃ ትምህርቱ ኣብ ቤት ትምህርቲ ደዓሪት፣ ናይ ማእከላይን ካልኣይን ደረጃ ትምህርቱ ድማ ኣብ ካልኣይ ደረጃ ቤት ትምህርቲ ከረን ተኸታቲሉ። ስምኦን ከም ኩሉ ኤርትራዊ ቆልዓ ኣብ ገዛውቱ ብጨርቂ ኩዕሶ ብዝተሰርሓ ኳዕሳሱ እናተጻወተ እዩ ዓብዩ። ሰለስተ ዓበይቲ ኣሕዋቱ ኣብ ቦታ ሓላው ልዳት ይጻወቱ ብምንባሮም ድማ ንስምኦን ኩዕሶ ኣብ ጎዝያ ጸኒሓቶ እንተተባህለ ካብ ሓቂ ዝረሓቐ ኣይኮነን። ኣብ ናይ ንእስነት ግዜ ዝኾነ ቆልዓ ኣብ መስመር መጥቃዕቲ ከምኡውን ኣብ መስመር ምክልኻል ክጻወት እዩ ዝመርጽ። ንመስመር ሓላው ለትታትን ምክፍፋልን ከም ዝድለ ኣድህቦ ኣይወሃበን እዩ። ብወገን ስምኦን ግደ ግን ከምቲ ኣቐዲሙ ኣብ ላዕሊ ዝተገልጸ ሰለስተ ዓበይቲ ኣሕዋቱ ከም ሓለውቲ ልዳት ኮይኖም ይጻወቱ ብምንባሮም ብናቶም ጽልዋ ተደሪኹ እዩ ኣብቲ ንክትጻወተሉ ብዙሕ ተመራጺ ዘይነበረ መስመር ሓላው ልዳት ክጻወት መሪጹ። ኣብ 1994 ድማ ንዞባ ዓንሰባ ኣብ ናይ ቤት ትምህርቲ ጸወታታት ወኪሉ ናይ ምጽዋት ረሒብ ዕድል ረኺቡ። ክሳብ 1997 ድማ ንዞብኡ ዞባ ዓንሰባ ኣብ ናይ ኣብያተ ቤት ትምህርቲ ግጥማት ብሉጽ ደረጃ ንኸተምጽእ ልዑል እጃሙ ኣበርኪቱ። ስምኦን ግደ ንዘርእዮ ዝነበረ ብቕዓት ብቐረባ ትከታተል ዝነበረት ጋንታ ስቴላ ናብ መስርዓ ብምጽንባር ኣብ ናይ ካልኣይ ዲቪዥን ውድድራታ ልዳታ ክሕልወላ ምስኣ ጸንቢራቶ። ኣብ ቅልጡፍ ዕብየት ዝነበረ ስምኦን ኣብ ካልኣይ ዲቪዥን ሓደ ዓመት ድሕሪ ምጽዋቱ ኣብ 1998 ናብ ቀዳመይቲ ጋንታ ስቴላ ብምስጋር ኣብ ቀዳማይ ዲቪዥን ውድድራት ከተማ ከረን ክረአ ግዜ ኣይወሰደሉን። ኣብቲ ዓመት ብሉጽ ብቕዓት ድሕሪ ምንጽብራቑ ድማ ኣባል ናይታ ብጋንታ ናቕፋ ዝተጸውዐት ካብ ሽዱሽቲኤን ዞባታት ሃገርና ብዝተዋጽኡ ተጻወትቲ ዝቖመት ናይ ትሕቲ 17 ዓመት ጋንታ ተመሪጹ ናብ ሃገራት ስካንዲኔቭያ ተጓዒዙ። ስምኦን ካብ ሽወደን ምስ ተመልሰ ወርሒ ኣብ ዘይመልእ ግዜ ኣባል ናይታ ብግብጻዊ ኣሰልጣኒ ሙሹር ዑስማን ትእለ ዝነበረት ሃገራዊት ጋንታ ኤርትራ ትሕቲ 20 ዓመት ኮይኑ ተመሪጹ። ኣብቲ ኣብ ኬንያ ዝተኻየደ ውድድራት ሴካፋ ድማ ንኣግማል ቀይሕ ባሕሪ ወኪሉ ተጻዊቱ። ዓመተ 2000 ንስምኦን ግደ ፍልይቲ ዓመት እያ ነይራ። ኣብቲ ዓመት ሓንቲ ካብ ዓበይቲ ክለባት ኤርትራ ዝነበረት ጋንታ ህንጻ ምሳ ንኽትጻወት ካብ ከረን ናብ ኣስመራ መጺኡ ብቕዓቱ ከንጸባርቐሉ ዝኽእለሉ በሪ ከፈተትሉ። ይኹን እምበር ኣብቲ ግዜ ጋንታ ህንጻ ብናይቲ ግዜ ኣቃውማ ኣዝዮም ብሉጻት ዝበሃሉ ሓለውቲ ልዳት ኣብ መሳርዓ ጸንቢራ ብምንባራ ስምኦን ነዞም ሓለውቲ ልዳት በሊጹ ቀዋሚ ሓላው ልዳት ክኸውን ከቢድ ብድሆ እዩ ኣጋጢምዎ። ምስ ህንጻ ኣብ ዝጽንሓሎም ክልተ ዓመታት ድማ እኹል ናይ ጸወታ ግዜ ከይረኸበ ናብ ኣዱሊስ ተሰጋጊሩ። ኣብ ኣስመራ ክመጽእ ከሎ 2000 ዓመተ ምህረት እታ ቺፖይኒ ትበሃል ነበረት ጋንታ ህንጻ ምስ ተቐይረት ማለት እዩ። ብጣዕሚ ሓያላት ተጻወትቲ እዮም ጸኒሖምኒ። ሓለውቲ ልዳት ዝጸንሑኒ ሽዑ ዘወንጌል እምባየ፣ ኣብርሃም መልኣከ ዝቆሎ ናይ ደንደን ዘሎ ሓደ ሳልሳይ ኣነ ራብዓይ ማለት እዩ ተደሪበ። እቲ ብድሆ ከቢድ እዩ። ንዕኦም ኣነ ሽዑ ካብ ከረን መፅየ ንዕኦም ክበልፆም ብጣዕሚ ኣሸጋሪ ነይሩ። ድሕሪ ክልተ ዓመት ፅንሖት ግን ኣነ ዳርጋ ቤንቺ ብዙሕ ከማን ኣይተፃወትኩን። ድሕሪ ክልተ ዓመት ኣብ 2003 ኣቶ ብርሃነ ረዘነ ኣሰልጣኒ ጋንታ ኣዱሊስ ነይሩ። ንኣዱሊስ ዝኸይድ ማለት እዩ። ሕራይ ስምኦን ግደ ኣነ ዝፈልጦ ካብ ከረን መፅዩ ምሳና ኣብ ህንፃ እዩ ንመጀመርያ ግዜ ከም ሓላው ልዳት ኮይኑ ማለት እዩ። ስምኦን ግደ ኣብ ህንፃ ብሉፅ ምንቅስቃስ ኣብ ዝተበገሰሉ እዋን እዩ ናብ ኣዱሊስ ከይዱ ማለት እዩ። ስምኦን ግደ ኣብ ኣዱሊስ ኣብ ዝነበረሉ ከዓኒ ንሕና ኣንፃርና ክፃወት ከሎ ብጣዕሚ እዩ፣ ብፍላይ ኩዕሶ ብኮርናዕ ዝመፀት ኣብታ 55 ኣየቕርበካን እዩ። ምክንያቱ ፍሉይ ተኽእሎ ዝነበሮ እዩ፣ ኩዕሳሱ ኣብ ምቕላቡ ማለት እዩ፣ ብኣየር ማለት እዩ ዝመፀት። እዚ ሓደ ዓብዪ ብልጫ ዝነበሮ፣ ኣብዚ ሕጂ እዋን ዳርጋ እንዳጠፍአ ዝኸይድ ዘሎ ኮይኑ ይስምዓካ። ካብ ሓደ ጎልኪፐር ናይ ደንደን ደይትሪኦ ብዙሕ ብልጫታት ዝነበሮ ሓላው ልዳት እዩ። ካልእ ስምኦን ግደ ከም ኣሰልጣኒ ናይ ሓላው ልዳት ከዓኒ ምሳይ ኣብ ደቂ ኣንስትዮ ዝሰርሐ እዩ። ካብ ተፃዋቲት ናብ ሓላዊት ልዳት ክትከውን ትኽእል እያ ተስፋ ዘለዋ እዚኣ እንተዓሊምካያ ዝበልክዎ፣ ሕጂ ምስ ደንደን ትፃወት ዘላ ቆልዓ ናብ ሓላዊት ልዳት ዝቐየረ፣ ምክንያቱ ሓደ ፍሉይ ነገራት ዝረኣኹሉ እዩ ማለት እዩ። ከምኡ ድማ ምሳይ ከዓ ከም ሓላዊ ልዳት ኣሎ። ኣዝዩ ህርኩትን ፃዕራምን እዩ። ኣበል ታሕሪር ኣዝዩ ፅቡቕ ዝኾነ ኣበርክቶ ዝገብር ዘሎ እዩ ማለት እዩ። ኣነ ስምኦን ግደ መጀመርያ ኣብ ክለብ ህንፃ ማለት ቺፖሊን ፅዋዕ ዝነበረት ጋንታ ኣብኡ ከም መሓላዊ ልዳት እዩ ነይሩ። ካብ ኣዱሊስ ኣልጊሰ ናብ ህንፃ ክዕልም ኢለ ምስ ከድኩ፣ መጀመርያ ኣብኡ ይፀንሐኒ ማለት እዩ። ናይ ኣጋጣሚ ከዓ ጋንታ ኣዱሊስ፣ እታ ናተይ ጋንታ ዝነበረት፣ ውዕሉ ብዚ ህንፃ ወዲኡ ስለ ዝነበረ፣ ንሱ ንዕኡ ወሲዳቶ። ኣነ ከይተጠቐምኩሉ ከለኹ ማለት እዩ፣ ኣብ ኣዱሊስ ከይዱ ንሱ። ኣነ ከዓ ኣብ ጋንታ ህንፃ እቲ ናይ ምስልጣን ቀፂለ። ግን እታ ናይ መጀመርያ ሌላና ኣብኣ እያ ነይራ ማለት እዩ፣ ኣብታ ናይ ህንፃ ክለብ ከሎ። ድሕሪኡ ግን ድሕሪ ሓደ ዓመት ከዓ ኣቢሉ ኣነ ናብ ኣዱሊስ ስለ ዝተመለስኩ፣ ኣብ ኣዱሊስ ከም ፖርቴረ ስለ ዝፀንሐኒ፣ ኣብዚ ግዜ እዚ እውን ከም ተፃዋታይ ናተይ ኮይኑ ክኸይድ ክኢሉ እዩ። ኣብቲ ዝመፃኹሉ ዓመት ከዓ ምስ ስምኦን ግደ ዘለዋ ኮይንና ማለት እዩ። ጋንታ ኣዱሊስ ቻምፒዮን ናይ ዞባ ማእከል ዝኾነትሉ ግዜ እዩ ነይሩ ማለት እዩ። ስለዚ ናይ ስምኦን ሌላና ኣብዛ እዋናት እዚኣ ካብ ህንፃ ጀሚራ ድሓር ኣብ ኣዱሊስ ዝቐፀለት እያ ነይራ ማለት እዩ። ስምኦን ግደ ኩሉ እቲ ኣብ ከረን ዝለመዶ መነባብሮ ይኹን ኣገባብ ኣጻውታ ሓዲጉ እዩ ብመንገዲ ህንጻ ናብ ኣስመራ ተጓዒዙ። ንቐዳሞት ክልተ ዓመታት ንህይወት ኩዕሶ እግሪ ዞባ ማእከል ክለምዶ ከም ዝተሸገረ እዩ ስምኦን ግደ ከይሓብአ ዝገልጽ። ናይ ኣስመራ ብጣዕሚ ከቢድኒ። ምኽንያቱ ኣብ ከተማ ከረን ከለኹ ስሩዕ ትሬን ናይ ጎልኪፐር ትሰርሖ የለን። ኩሉ ነገር ብሃውሪ ኢኻ ትገብሮ፣ ከምዚ ብልምዲ ትመጽእ ተጻዊትካ ጥራሕ ኢኻ ትኸይድ። ኣብዚ ግን ኮች ናይ ጎልኪፐር ኣሎ። ግቡእ ኢኻ ትሰርሕ ትሬን ዳርጋ መዓልታዊ። ኣብ ከረን ኣብ ሓንሳብ ኣብ ሓንቲ መዓልቲ ገለ ኣብ ሰሙን ገለ ኢኻ ትመጽእ። ብጣዕሚ ከቢድኒ፣ ብጣዕሚ። ናብራ እኮ ደሓን ነይረ፣ ግን ኣብቲ ትሬን ኣይከኣልኩን። መዓልታዊ ኢኻ ትወድቕ። እቶም ኮች ናይ ቀደም ዝነበሩ ከዓ ከምዚ ሞደርን ኣይኮነን ነይሩ ሽዑ ግዜ። በቃ ሙሉእ መዓልቲ ፈፈው ትብል፣ በዚ ሲትካ ትልሕፀፅ፣ ከቢድኒ ብጣዕሚ። ድሕሪ 2 ዓመት ምስ ህንፃ ምፀናሕኩ ግን ኣብ ኣዱሊስ በቃ ኩሉ ነገር ለሚደ እየ ማለት እዩ። 2 ዓመት ግን ብጣዕሚ ከቢድኒ ነይሩ ካብ ከረን ምስ መፃኹ። እወ፣ ሕጂ ኣነ ሓቂ ዘረባ ተሓይሽ፣ ገና ኣብ ህንፃ ከሎ ከም ሓላው ልዳት፣ ከመይ ዓይነት ሓላው ልዳት ነይሩ፣ ንፉዕ ሓላው ልዳት ከም ዝነበረ ይዝክሮ እየ። ኣብኡ ክህልወለይ ከዓ ድልየት ነይሩኒ። ብኣጋጣሚ ኣይተጠቐምኩሉን። ኣብ ኣዱሊስ ምስ ፀንሐኒ ግን ናይ ብሓቂ ከም ሓላው ልዳት ክትሪኦ ከለኻ ማለት እዩ። ኣብቲ ግዜ እቲ ካብቶም ኣብቲ እዋን እቲ ናይ ብሓቂ መሪሕ ተራ ኣብ ፀወታ ዝፃወት ሓደ ሓላው ልዳት ክገብሮም ዘለዎ ነገራት፣ ብፍላይ ጋንታ ኣብ ትጥቃዓሉ ግዜ ተፃወትቲ ኣብ ምምራሕ፣ መስርዕ ኣብ ምትሓዝ፣ እሱ ጥራሕ ከይኮነ ከማን ከም ፖርቴረ ካብ ኩሎም ሓሊፋ ክትመፅእ ከላ ዘለዎ ናይ ምድሓን ክእለት ኣዝዩ ብሉፅ ተፃዋታይ ብምንባሩ ኣብዚ ክጥቀመሉ ብምኽኣለይ ናይ ብሓቂ እቲ ወዲ ናይ ብሓቂ ኣብ ዓይኒ ብዙሓት ዝኣተወ ኣብቲ እዋን እቲ እዩ ነይሩ ማለት እዩ። ብሉፅ ስራሕ ከዓ ሰሪሑ እዩ። ሕጂ ንስምኦን ግደ በቲ ዝሰርሖ ስራሕ እቲ እዋን እቲ እውን ከም ሓላው ልዳት ናይ ሃገራዊት ጋንታ ኮይኑ ከዓ ዝተመርፀሉ ግዜ እዩ ነይሩ ማለት እዩ። ስለዚ ስምኦን ግደ እቲ ብቕዓቱ ክንሪኦ ከለና ማለት እዩ፣ ከም ሓላው ልዳት ኣዝዩ ኣብ ኣተሓሕዛ ኩዕሶ ከምዞም ብማዕዶ ተቐሊዓትሎም ዝፍኑ ፖርቴራ ኣይኮነን። ብሰማይ ትመፅእ ኩዕሶ፣ ብፍላይ ካብ ክልተ ክንፊ ዝመፃ ኩዓሳሱ ኣብ መሓዝ፣ እዚ ብእግሪ ምፅዋት ከማን ኣብዚ ሕጂ እዋን ኩዕሶ መስሪትካ ካብ ድሕሪት ማለት እዩ፣ ምስ ፖርቴሮ ኮንካ ተኸላኸልቲ ኣብ ምፅዋት ዝካየድ ዘሎ ስራሓት ኣብዚ ምዕቡል እዋናት፣ ስምኦን ግደ ኣብቲ ግዜ እቲ ብእግሩ ኣብ ምፅዋት እውን ምስ ተፃወትቲ ዝነበሮ እንታሽሙ ኣዝዩ ልዑል እዩ ነይሩ። ስለዚ ከም ሓላው ልዳት ክሪኦ ከለኹ ሲ ናይ ብሓቂ ካብቶም ኣብቲ እዋን እቲ ብሉፅ ሓላው ልዳት ነይሩ ክንብሎ ንኽእል ኢና ማለት እዩ። ብዝያዳ እቲ ከምቲ ኣቐዲመ ክነግረካ ዝፀናሕኩ ኣብቲ ናይ ህፃናት ዝነበርናሉ እኳ ይፈልጦ እንተኾንኩ፣ ግን ብዝያዳ ኣብቲ ንጋንታና ኣብ ኣዱሊስ እየ ዝያዳ ዝፈልጦ። እሱ ድማ ኣብ 2003 2004 ዝነበረ ሻምፒየን ቅድሚታ ምሳና ናባና መምፅኡ ምስ ሲቲ ሰንተር ትበሃል ናይ ሽዑ ቺፖሊኒ ህንፃ ትበሃል ዝነበረት ጋንታ እዩ ዝፃወት ነይሩ። ኣብቲ ምሳና ምስ መፀ ግን ነታ ጋንታስ ከም ድርዒ ንኣብነት ስምኦን እንተሎ ብድሕሬኻስ ንቕድሜኻ ጥራሕ ኢኻ፣ ኣነ ከም ተኸላኻላይ መጠን ንቕድመይ ጥራሕ እየ ዝሓስብ። በርከ እሱ ብዝገብሮ ኣስተዋፅኦ ኣሎ። ዋላ ነቲ ዝነበረ ናይ ምክልኻል ተኣሽሙ ብኣራምን ብእፍሬምን ይምእዘን እንተነበረ ግን ስምኦን ግደ ዝያዳ ፀብለልታ ኣለዎ። እዚ ክብለካ ከለኹ ሰት ፒስ ዝግበር ብኩርናዕ ይኹን ዋላ ፍሪ ኬካት ዝግበር እሱ የድሕነካ ተኮይኑ ሓደ ቦርቴረ ድማ ልዕሊኡ መግለፂ ብቕዓት የብሉን። ሕጂ ከም ብፅቡቅ እየ ዝገልፆ። ኣብ ኣዱሊስ እውን ንስምኦን ካብ ናይ ህንጻ ብዘይፍለ ብድሆ እዩ ጸኒሕዎ። ኣብ 2004 ኣዱሊስ ብዘይ ስምኦን ግደ ሓሙሽተ ሓለውቲ ልዳት ሓቒፋ ብምንባራ ስምኦን ነዞም ሓለውቲ ልዳት ብቁመና በሊጹ ናይ ምስላፍ ዕድል ክረክብ ከቢድ መስገደል እዩ ኣብ ቅድሚኡ ጸኒሕዎ። ይኹን እምበር ብኣጋጣሚ ንዝረኸባ ዕድል ተጠቒሙ ኣብ ኣዱሊስ ቦትኡ ምስ ቀዳሞት ተሰለፍቲ ብምውሓስ ካብ ኣባል ዓባይ ሃገራዊት ጋንታ ኤርትራ ምዃን ብተወሳኺ ብውልቁን ብጋንታን ድሙቕ ዓመተ ስፖርት እዩ ከሕልፍ ክኢሉ። እታ ጋንታ ንኽልተ እዋን ቻምፒዮን ዞባ ማእከል ኣብ ዝኾነትሉ ኣጋጣሚ ድማ ስምኦን ግደ ከም ስም ወላዲኡ ልዑል ከም ዝነበረ ኣይርሳዕን። ኣዱሊስ ክመጽእ ከለኹ ሓሙሽተ ቦርቴለ ነይሮም ኣብኡ። ኣነ ከም ሻድሻይ ቦርቴለ ክኸውን መጽእ ማለት ብርሃነ ረዘነ ኣብ ክልተ ሰለስተ ፀወታ ክፃወት ምስ ረኣየኒ እዚ ናይ ኣዱሊስ ነበረ ላዕሊ ወፂኻ ምሓዝ ብልጫ ነይሩኒ። እዚ ክሮስ ኩርናዕ ገለ ድመፅእ ማለት ብርሃነ ረዘነ ኣጋጣሚ እቲ ወዲ ተሰላፊ ዝነበረ እቲ ዓድል ዝገበርኮ ይሓምም እቲ ቤስት ተሰላፊ ነበረ። ኣጋጣሚ ኣነ ኣትዋ እዛ ዕድል ማለት እዩ። ምስ ኣተኹ እታ ቦታ ብኡ ገይረ በቃ ተሰላፊ ይኸውን ኣብ ኣዱሊስ። ኣብ 2004 ዓባይ ሃገራዊት ጋንታ ይኣቱ በታ ዓመት እያ ማለት እዩ። ዓባይ ሃገራዊት ጋንታ ኣትየ ሻምፒዮን ናይ ዞባ ማእከል ኮይና ሽዑ ኣብቲ ዓመት ተዳሎ ብምሉእ ዋናጭ ወሲድና ማለት እዩ። ናይ ግንቦት 24 ሻምፒዮን ክለባት ኤርትራ ዘዋሪት ዋንጫ ሻምፒዮን ኤርትራ ኮይና ኣርባዕተ ዋናጭ ወሲድና። 2004 ብሉፅ ሓላው ልዳት ናይ ዞባ ማእከል ተሸሊማ ማለት እዩ። 2005 ሻምፒዮን ክለባት ኤርትራ ኮይና ምስ ኣዱሊስ ንዩጋንዳ ይገይሽ ማለት እዩ። ካብ ዩጋንዳ ምስ ተመለስና ኣብ ዓባይ ሃገራዊት ጋንታ መጻረይ ዋንጫ ኣፍሪቃ ይኣቱ ማለት እዩ። ሚስተር ዶርያን ወዲ ሮማንያ ዝመጻሉ ግዜ ማለት እዩ። 2006 ኣብ መጻረይ ዋንጫ ኣፍሪቃ ንክንሳተፍ ንምድላዋት ንስዑድ ዓረብ ንገይሽ ኣብ ጅዳ ክልተ ሰሙን ልምምድ ጌርና ንኬንያ ንኸይድ ማለት እዩ። 2006 ተጻዊትና ኣብ ምድብ ስለ ነበርና ኣብ ምድብ ኣንጎላ፣ ኬንያ፣ ስዋዚላንድ፣ ኤርትራ ነርና ኣብታ ምድብ ማለት እዩ። ብሓፈሽኡ ካብ ኬንያ ተመሊስና ውፅኢት ኣምፂና 2-1 ስዒርና። ኣብ ኣስመራ ከምኡ መፅያትና ኬንያ፣ ስዋዚላንድ፣ ኣንጎላ። ኣብዚ ዓመት እዚ 2007 ክሳብ 8 ብምሉእ እቲ መጻረይ ዋንጫ ኣፍሪቃ ዝካየደሉ ነበረ ማለት እዩ። መጻረይ ዋንጫ ኣፍሪቃ ምስ ተወደአ 2008 ሴካፋ ንታንዛንያ ከይድ ማለት እዩ፣ ምስቲ ዓባይ ሃገራዊት ጋንታ። ኣብ ሱዳን ልምምድ ጌርና ንታንዛንያ ንኸይድ፣ ካብ ታንዛንያ ንምለስ ክሳብ 2011 መወዳእታ ማለት እዩ። ኣባል ሃገራዊት ጋንታ ነይረ ክሳብ 2011። ኣብ 2011 ሃገራዊ ሊግ ኣብ ዝጀመረሉ እዋን ስምኦን ናይ 12 ዓመታት ጻንሒቱ ምስ ክለብ ኣዱሊስ ዛዚሙ ናብ ዝዓበየሉ ከተማ ከረን ተመሊሱ ምስ ጋንታ ዓንሰባ ተጸንቢሩ። ኣብ ዓንሰባ ሓደ ዓመት ድሕሪ ምጽዋቱ ኣብ ዝቐጸለት ዓመት ናብ ናይ ሚኒስትሪ ጥዕና ጋንታ ሰበርቀጠ ተሰጋጊሩ። ኣብ ሰበርቀጠ ኬንዩ ሓደ ዓመት ኣይቀጸለን። ኣብ 2013 ናብ ባጽዕ ኣምሪሑ ናብ ሲሚንቶ ተጸንቢሩ፣ ንኽልተ ዓመታት ድማ ምስ ሲሚንቶ ተጻዊቱ። ኣብ 2015 ሊግ ኤርትራ ድሕሪ ደው ምባሉ ንፈተነ ናብ ሱዳን ተጓዒዙ። ኣብ ሱዳን ንሽዱሽተ ኣዋርሕ ዝኣክል ጸኒሑ ድማ ናብ ሃገሩ ተመሊሱ፣ ምስ ናይ ከረን ጋንታ ኣልሂላል ንኽልተ ዓመታት ተጻዊቱ። ንኽልተ ዓመታት ኣከታቲሉ ድማ ዘውዲ ሻምፒዮን ከተማ ከረን ደፊኡ። ስምኦን ምስ ኣልሂላል ድሕሪ ዘሕለፈን ክልተ ብሉጻት ዓመታት፣ ኣብ 2019 ናብ ጋንታ ዓንሰባ ተመሊሱ፣ ንሓደ ዓመት ድሕሪ ምጽዋት ብወግዒ በጃ ኢዱ ሰቒሉ። እወ፣ ሕጂ እቲ ዝያዳ ብልጫ ኣነ ዝሪኦ ዝነበርኩ ናይ ስምኦን ኩዕሶ ዋላ ዳይቪንግ ሕራይ፣ ከበድቲ ኳዕሳሱ ክትከውን ከላ ዳይቭ ይኸይድ እዩ። ኣብ መብዛሕትኡ ግዜ ግን ኣነ ስምኦን፣ ብናይ ዳይቪንግ ኤለመንታት ጥራሕ ዘይኮነሲ፣ እቲ መብዛሕትኡ ብዓይኑ ቋሕ ኣብ ምባል ማለት እዩ። ኳዕሳሱ ክመጻ ከለዋሲ ቋሕ ኢሉ ብቐረባ ኣብተን ዘለዋታ ኩዕሶ ብዙሕ እውን ከይወደቐ ብቐሊሉ ኣብ ምሓዝ ዝልለ ሓላዊ ልዳት እዩ ነይሩ። ካልኣይ ድማ እዛ ዝብለካ ዘለኹ፣ ካብቶም ካልኦት ሓለውቲ ልዳሲ ብእግሩ ኣብ ምጽዋት ዝነበሮ ስራሕ ኣዝዩ ናይ ብሓቂ ብሉጽ ናይ ስራሕ ኩነታት የርኢ ነይሩ። እዚ ልዕሊ ዝኾነ ግን ኣብ ምምራሕ ተጻወትቲ፣ ብፍላይ ኣብ ግዜ ምክልኻል ማለት እዩ፣ ኣብ ምምራሕ ተጻወትቲ፣ ቦትኡ ንምዕጻው ዝገብሮ ኣብ ምምራሕ ተጻወትቲ ናይ ብሓቂ ዝድነቕ ናይ ምምራሕ ኩነታት፣ ነቲ ዲፈንስ ላይንሲ፣ ነቲ መስመር ምክልኻል ኣዝዩ መሪሑ መስርዑ ኣብ ምትሓዝ ልዑል ተራ ይጻወት። ልዕሊ ዝኾነ ኸኣ ናይ ጋንታ ኣተሓሳስባ ኣብቲ ዝነበረሉ ጋንታ ከመይ ጌራ ትዕወት፣ ብጋንታዊ ኣተሓሳስባ እምበር ብውልቃዊ ኣተሓሳስባ ዘይከይድ ብምንባሩ፣ እዚ ሓደ ካብቲ ዘደንቕ ናቱ ዝነበረ ብልጫታት እዩ ክብሎ እኽእል እየ ማለት እዩ። ሓደ ኣብ ሓላዊ ልዳት ተባዕ እዩ። ምክንያቱ ትብዓት ወሳኒት እያ፣ ሓንቲ ብልጫ እያ፣ 50 ካብ 100ስ ሒዙ እዩ መፂኡ ዘሎ ማለት እዩ። ካልእ ብልጭኡ ድማ ኩዕሶ ብኹርናዕ ዝመፃ ኩለን ኣብ ኣየር ኣየቕርበካን እዩ፣ ኣብቲ 55 ማለት እየ፣ ኩለን እዩ ዝወስደን። ሕጂ እዚ እቲ ዝዓበየ ብልጫ እዩ። ምክንያቱ እቶም ተፃወቶት ኣብ ምክልኻል ዓብዪ ሩፍታ ሂብዎም ኣሎ ማለት እዩ። ካልእ ኣብ ጋንታ ምምራሕ ይመርሕ እዩ። ክመርሕ ከሎ ብጣዕሚ እዩ ዘተባብዓ ነታ ጋንታ። መሪሕነቱ ከዓኒ ኣዝዩ ብሉፅ እዩ። ሓላው ልዳት ክገብሮ ዝግባእሲ ዳርጋ ዘንፀባርቆ ዝነበረ፣ ሕጂ ዓላሚ ናይ ቀደም ሓላው ልዳት እዩ ስምኦን ግደ ክብል እኽእል። ካብ 1994 ኣትሒዙ ኣባል ሃገራዊት ጋንታ ኤርትራ ክኸውን ዝበቕዐ ስምኦን ግደ፣ ኣብ ናይ ጸወታ ግዜኡ ንኣግማል ቀይሕ ባሕሪ ወኪሉ ምስ ጋንታ ናቕፋ ኣብ 1994 ኣብ ሽወደን፣ ኣብ 1998 ኣብ ኬንያ፣ ኣብ 2005 ኣብ ሩዋንዳ፣ ኣብ 2006 ኣንጻር ሃገራውያን ጋንታታት ስዋዚላንድን ኣንጎላን፣ ኣብ ስዑድ ዓረብ፣ ታንዛንያ፣ ሱዳን፣ ኣብ 2008 ኣብ የመን ዘካየደቶ ግጥም ከም ቀዳማይ ሓላው ልዳት ኮይኑ ወኪልዋ። ብፍሉይ ዝዝክራ ግጥም ኣብ ከተማ ኣስመራ ምስ ኣንጎላ፣ ኣብ ቀዳማይ እግሪ ኣብ ኣንጎላ ብገፊሕ ስዒሮምና ነይሮም። ኣብ ኣስመራ ክሳብ 85 ደቂቕ 1-0 መሪሕና ክንስና፣ ኣብ 85 ደቂቕ ይእትዮምልና ማለት እዩ። እታ ፍጻሜ ብጣዕሚ ተሕዝነኒ፣ ብፍሉይ ዝዝክራ ማለት እዩ። እወ፣ ሕጂ ኣነ ንስምኦን ኩሉ ግዜ ብፍሉይ ዝሪኦ እንታይ እዩ፣ ኣብዛ ናይ ቻምፒዮን እዋን ክንገብር ከለና፣ ጋንታ ኣብ ምትሕብባር ዝነበሮ ተራ ኣዝዩ ልዑል እዩ ነይሩ። ኣብ ርእሲኡ ግን ከም ሓላዊ ልዳት ኩሉ ግዜ ስምኦን ንኣንጻርካ ጋንታ ማለት እዩ። ንኣንጻርካ ጋንታ ከመይ ጌርካ ኣባሳጭኻ ካብቲ ሪትም ኩነታት፣ ካብቲ ሙድ ናይ ሒዛቶ ዘላ ኣብ ምፍራስ፣ ኣብ ፖርቲረ ከሎ፣ ኣብ ሓላው ልዳት ከሎ ዝገብሮም ስራሓት ኣዝዩ ናይ ብሓቂ ልዑል ስለ ዝነበረ፣ ኣብ ከምዚታት በዚ ከምዚ ዝልለ እዩ ነይሩ ማለት እዩ። ከባሳጭዎም ተደልዩ ማለት እዩ። ጋንታ ስዒራ ኣላ፣ ኩዕሶ ኣክንዲ ብኢዱ ሒዙ፣ ኣብ ኢዱ ሒዙ ኣክንዲ ዝጅምራ፣ ነታ ትመጽእ ኩዕሶ ሓደ ሓደ ግዜ ቅልል ዝበለት ድሕር ኮይና ብእግሩ ኣውሪዱ፣ ብእግሩ ኣብ ምጽዋት፣ ቀስ ኢልካ ኣብ ምሓዝ፣ ከይተሃወካ ጋንታ ኣርጊእኻ ኣብ ምኻድ፣ ጋንታ መዓስ እያ ትፈጥን፣ መዓስ እያ ትዝሕል፣ ኣብ ምጽዋት ዝነበሮ ተራ ኣብ ቦትኡ ኮይኑ፣ ግን ነቲ ሽዑ ንኣንጻር ጋንታ ንምብስጫው ዝገብሮ ማለት እዩ። እዚ ሓደ ካብቶም ንኣንጻርና ጋንታታት ኣብቲ ኣእምራዊ ኩነታት ማለት እዩ፣ ዲስትራክት ኣብ ምግባር፣ ኣብ ምርባሽን ኣብ ምፍራስን ናይ ብሓቂ ልዑል ተራ ክፃወት ከሎ፣ ብከምዚ ዝኣመሰለ ከዓኒ ተደጋጋሚ ግዜ ብናይ ኣንጻር ተፃወትቲ ይህረም እሞ ብቐይሕ ዝወፁ ብዙሓት ተፃወትቲ ይርኢ ነይረ። እዚ ፖርቴር እዚ ሲ ምስኦም ዘየሎ ከሎ እዩ ንዕኡ ክሃርሙ ክብሉ ገለገለ ኣብ ዘየድሊ ብቐይሕ ዝወፁ ዝነበሩ ተፃወትቲ ብከምዚ ርኢ ነይረ። እዚ ሓደ ካብቲ ፍሉይ ኩነታት ኣብ ናቱ ዝረኣኽዎ ነይሩ ማለት እዩ። ስምኦን ኣብ 2019 ካብ ኩዕሶ እግሪ ጥሮታ ድሕሪ ምውፅኡ ሃገራዊ ፌደሬሽን ኩዕሶ እግሪ ኤርትራ ብዝገበረሉ ዕድመ መሰረት ነቲ ዝተፈጥረሉ ዕድል ንዘይምኽሳር ምስ ብቕዓቱን ምስ ናይ ፀወታ ወኑን እንከሎ ኣሰልጣኒ ሓላው ልዳት ናይቲ ሃገራዊት ጋንታ ኮይኑ ክሰርሕ ተመሪጹ። ሃገራዊ ፌደሬሽን ብዝገበረ ፃውዒት መሰረት ኣሰልጣኒ ናይ ሃገራዊት ጋንታ ናይ ጎልኪፐር ኮይነ ይመፅእ ማለት እዩ ናብ ኣስመራ 2019። ምስ ዓባይ ሃገራዊት ጋንታ ናይ ወዳት 6 ወርሒ ምስ ሰራሕኩ ናብ ናይ ደቂ ኣንስትዮ ትሕቲ 17 ዓመት ከም ኮች ናይ ጎልኪፐር ኮይነ ስራሕ ጀሚረ ማለት እዩ። 2019 ሴካፋ ናይ ኣንደር 17 ናይ ደቂ ኣንስትዮ ከም ኮች ኮይነ ገይሸ ማለት እዩ። 2021፣ 22 ከም ኮች ናይ ጎልኪፐር ናይ ዓባይ ሃገራት ጋንታ ደቂ ኣንስትዮን ናይ ትሕቲ 20 ዓመት ኮይነ ኣዲስ ኣበባ መጻረይ ዋንጫ ዓለም ቡሩንዲ፣ ዩጋንዳ፣ ታንዛንያ ኣብ 2022 ማለት እዩ ከም ኮች ኮይነ ሰሪሐ ማለት እዩ። ስምኦን ኣብ ናይ ጸወታ ግዜኡ ዝተጎናጸፎም ውልቃዊ ዓወታት ምስ እንዕዘብ ኣብ 2004 ከምኡውን ኣብ 2005 ምስ ጋንታ ኣዱሊስ ኣብ ዝነበረሉ ግዜ ብሉጽ ሓላው ልዳት ዞባ ማእከል ኮይኑ ተረቒሑ። ናብ ከረን ምስ ተመልሰ ድማ ን3 ዓመታት ኣከታቲሉ ብሉጽ ሓላው ልዳት ሊግ ዓንሰባ ኮይኑ ጸብለል ክብል ክኢሉ። ኣብ መጻረይ ዋንጫ ኣፍሪቃ ኣንጻር ኬንያ ብሉጽ ተጻዋታይ ናይቲ ግጥም ኮይኑ ዝተጸውዐ ድማ ገለ ካብቲ ውልቃዊ ዓወታት ስምኦን ግደ እዮም። ብዙሕ እየ ዝዝክር ማለት ዕላላት እንተኮይኑ ስምኦን ዋላ ካብ ፀወታ ወፃኢ ጆኬር እዩ። ኣብ ፀወታ እንተኮይኑ ድማ ማለተይ ንሕና ኣብ ዩጋንዳ ብዝተፃወትናሉ ናትና ተፃዋታይ ፊስካ ኣብቲ ዝነበረ ናይ ዩጋንዳ ፀወታ ፊስካ ይገብሩ እሞ እቶም ቲፎዞ ጠጠው ይብል እቲ ተፃዋታይ። ሕጂ ጠጠው ኢሉ ከሎ ስምኦን ከውፃእ ኣይክእልን እዩ። ኣቐዲመ እቲ ዝበልኩኻ ከማን ናይዚ እዩ ትብልጭኡ ማለተይስ ዝበዝሐ ቦርቴረስ ማን ቱ ማን ተተሓሊፉ ተርሲልስ ወላ ሓንቲ ጎል እያ። እታ ዘውፅኣ ብጣዕሚ እየ እዚኣ ተዘክሮ ኣላትኒ። በርከት ተፃዋታይ ፊስካ ምስ ገበሩ እቶም ቲፎዞ ጠጠው ኢሉ ኣልቢትሮ ፊስካ ዝገበረ መሲልዎ። ሕጂ ማን ቱ ማን ተራኺቦም ምስ ተኣሽሙ ከመይ ገይሩ ከም ዘውፅኣ ከማን ኣነ ብጣዕሚ እያ ትገርመኒ ክሳብ ሕጂ። ነፍሲ ወከፍ ሓለውቲ ልዳት ዘስግኦም ወይ ዘሸግሮም ኣጥቃዓይ ክህሉ ናይ ግድን እዩ። ንስምኦን ግደኸ ዘሸግሮ ኣጥቃዓይ መን ኮን ነይሩ ይኸውን? እምቧ፣ ኣነስ ደስግኣኒ ጥቃዓይ ማለት እቲ ኣብቲ ግዜ እቲ ድሓይሉ ዝነበሩ ምሳይ ዝነበሩ ኣጥቃዓቲ እዮም ነይሮም። ግን ከም ኣስጋኣይ ቁርብ ስሌማን ሶኾይ የሸግረኒ ነይሩ። ንዓይ ብቕልጣፈ ነይርዎ ኩሉ ነገር ስለ ነበሮ ንዕኡ ቁርብ የሸግረኒ ነይሩ። እምበር ካልኦት እቶም ሓየሉ ጥቃዕቲ ከዓ ምሳይ እዮም ነይሮም ማለት እዩ። በዓል ይድነቃቸው፣ ተስፋ ልደት፣ ጎይትኦም እቶም ደለዉ ማለት እዩ። ሽዑ እዩ እምበር ካልእ ብዙሕ ብለኒ ነበረ። ኣብዚ እዋን ብደረጃ ዓለም ኣብ ምጽዋት ዝርከቡ ሓለውቲ ልዳት ኬንዮ ሓደገኛ ፈተነታት ናይ ምድሓን ዓቕሚ ብእግሮም ናይ ምጽዋት ብቕዓት ክህልዎም እዩ ዝምረጽ። ናይ ቅድም ሓላዊ ልዳት ማንቸስተር ዩናይትድ ዴቪድ ዴሃያ እውን ምስ ብሉጽ ብቕዓቱ ብእግሪ ናይ ምጽዋት ዓቕሙ ድሩት ብምዃኑ ኣብዚ እዋን ብካሜሮናዊ ኣንድሬ ኦናና ተተኪኡ ከም ዘሎ ዝፍለጥ እዩ። ስምኦን ግደኸ ከም ናይ ቅድም ሓላዊ ልዳትን ከም ናይ ሕጂ ድማ ዓላሚ ሓለውቲ ልዳትን ኣብዚ ጉዳይ እንታይ ሓሳብ ኣለዎ? እዛ ሓሳብ እዚኣ ይቕበላ ሕጂ። ዋላ እዚ ሕጂ ንሕና ንጎልኪፐር ክንዕልም ከለና ካብ ሸውዓተ ግዜ ተቕልቦ ሸውዓተ ግዜ ናይ እግሪ ክተስርሖ ኣለካ እዩ ድብል እቲ ሕጊ። እቲ ናይ ቀደም ኣጻወታና ንሕና ነበርናሉ ግዜ ዋላ ተኺሉ እዩ እኮ ተኸላኸላይ ይጅምረልካ። ካብዚኣ ተኽለሉ ይጅምረልካ። ባዕሉ ድጅምር ሓላው ልዳት ብዙሕ ኣይነበረናን። ኣብ እግሪ ከኣ ድሕሪ ገለ ገለ ደቓይቕ ይመልሱልካ ነዊሕ ሒዝካ ትጻወት። ሕጂ ግን እቲ ሞደርን ፉትቦል ተቐይሩ እዩ። ማስት ጎልኪፐር ብእግሩ ክጻወት ኣለዎ። እቲ ምቑላብ ገለ መለ እቲ ታሽሙ እንዲ ግድን ብእግሩ ክጻወት ኣለዎ እዩ ድብል እቲ ሕጊ። እዛ ሓሳብ እዚኣ ግን ኣነ ሰማማዓላ እየ ማለት እዩ። ሕጂ ከዓ ትበዝሕ ኣነ ዘለኽዎ ማለት እዩ። ሕጂ ኣብ ኣልታሕሪር ከም ኮች ጎልኪፐር ኣለኹ። ኦልሬዲ ኣብታ ናሽናል ቲም ናይ ደቂ ኣንስትዮ እውን ነይረ። ሕጂ ዕረፍቲ ስለ ደላ ኣብ ሰገን ትበሃል ክለብ ናይ ደቂ ኣንስትዮ ነይረ። ድበዝሕ ዋላ ንዘን ደቂ ኣንስትዮ እግሪ ጥራሕ ኢና ነስርሐን። ኣብታ ምቑላብ ሓንቲ እንተቕሊብናዮም ሸውዓተ ዝተፈላለያ ከዓ ናይ እግሪ ንሰርሕ። ማስት ኣገዳሲ እዩ። ሕጂ ዋላ እዞም ጎልኪፐራት ናትና እውን ኣብ እግሪ ተመርኪሶም ክሰርሑ ከም ዘለዉ ብዓለም ደረጃስ ንሪኦ ኣለና ኢና። ሜይቢ ማንቸስተር ሲቲ ንምፃእ፣ ናይ ማንቸስተር ሲቲ ጎልኪፐር ርኢኻ ኢኻ ብእግሩ። ሕጂ ነናትካ ከዓ ስታይል ከዓ ኣለዎ። ኮች ከዓ ናቱ ድመርፆ ስታይል ኣለዎ። ሕጂ እታ ናይ እግርስ ኣገዳሲት እያ ኮይና ስምዓኒ። ብፍላይ ኣብ ሃገርና ከዓ ብፍላይ ክትተኣታቶ ከም ዘለዋ ማለት እዩ። ምስ ሰገን ኮንስትራክሽን ዝነበሮ ናይ 2 ዓመታት ናይ ምስልጣን ሓለውቲ ልዳት ግዜኡ ዛዚሙ ኣብዚ እዋን ኣሰልጣኒ ሓላው ልዳት ኣልታሕሪር ኮይኑ ኣብ ንጡፍ ስራሕ ዝርከብ ስምኦን ግደ፣ ገዲም ሓላው ልዳት ገርግሽ ደበሳይ፣ ብርሃነ ኣርኣያ ብሬታ፣ ዓብዱ ሳልሕ ፈትሸ፣ ዳንኤል ጎይቶኦምን ዮሴፍ ዘራጽዮንን እቶም ብውልቁ ዘድንቖም ሓለውቲ ልዳት ምዃኖም እዩ ዝገልጽ። ኣብ 2008 ምስ ወይዘሪት ገነት ኣብርሃም ቃል ኪዳን ዝኣሰረ ስምኦን ግደ ኣብዚ እዋን በዓል ሙቕ ሓዳርን ኣቦ ኣርባዕተ ቆልዑትን እዩ። ስምኦን ግደ ነቲ ዝሓለፎ ዕዉት ናይ ጸወታ ግዜ ንኽበጽሖ ግደ በዓልቲ ቤቱ ልዑል ከም ዝነበረ ብምሕባር እዩ ምሳና ዝነበሮ ግዜ ዛዚሙ። ተወዲኡ ኩሉ ግን ብጣዕሚ ኣነ ኣብዚ ኩሉ ደረጃ ንኽበጽሕ በዓልቲ ቤተይ ብጣዕሚ እየ ደመስግና። ምኽንያቱ ዋላ ናብ ከረን፣ ካብ ከረን ክመጽእ ከለኹ 98 ናብ 2000 ማለት እዩ፣ ናብዚ የዕሩኽ ኢና ነርና ካብ 98 ማለት እዩ። ወላ ኣብ ከረን ብዙሕ ነገር ኢኻ ትኸውን ማለት ክትምዕብል ኣይትኽእልን ኢኻ። ማለት እቲ ካይዳ ንኩሉ ነገር ደፋፊኣ ዳርጋ ን10 ዓመት ወላ ኣብ ውድድር ከለኹ ተጸሚማ 10 ዓመት ኣብ ዕርክነት ጸኒሕና ተመሪዕና እዚ ደረጃ እዚስ ኩሉ ናታ እዩ ክብለ ዝደሊ። ብጣዕሚ ኢኻ ደመስግና ንዓ። እምበኣርከ ዝኸበርኩም ተኸታተልቲ ለሰ ስፖርት ናይ ሎሚ ሰሙን ትሕዝቶና ኣብዚ ንፍጽም። ዝመጽእ ሰሙን ብኻልእ ትሕዝቶ ክሳብ ንምለሰኩም ሰላም ቅነ።